መርሓባ ሳሚ። ያ ንዓኻ እያ እዚኣ ቪድዮ። ንዓኻን ንዓኻ፣ ከም ንዓኻ ተመሳልቲ። ኣነ ብቪድዮ እየ ኮሚኒኬሽን ዝገብር፣ በቃ። በብሓደ የለን። ጠጠው ኣቢለ እየ ኩሉ። ያ፣ ናብ ኩሉ ክበጽሕ ከኣ ሓደ ቪድዮ ሰሪሕኻ ኩሉ ይሪኦ ማለት እዩ። ብኣምሆይ ዘዕለልናዮ ሳሚ፣ ብኸምኡ እየ ከማን። ደሓር ሓደ ነገር ዘኪረ። ኦኬ። ሶ፣ መርሓባ የሕዋተይ፣ ኣብ ዘዘለኹሞ ሰላም ክትህልዉ ተስፋ ይገብር። ኦኬ፣ እዚኣ መወዳእታ ቪድዮ ናይ ሎሚ ማለት እዩ። ክሳብ ሕጂ ቆሪረ ኣለኹ፣ ናይ ዓንተወይ ዝወጻኹ ማለት እዩ። ዓንተወይ ነዊሕ ወፅየ ነይረ፣ ከምቲ እቲ ቪድዮ ክሰርሖ ማለት እዩ። ኤኒወይ፣ እዚኣ መወዳእታ እያ። ኣሎራ፣ እንታይ እዩ ሕጂ መሊሱ ኣምፂኒ? ብዙሕ ግዜ ዘጓንፈኒ ማለት እዩ ኣብ ኣሕዋትና፣ እንታይ እዩ እቲ፣ ንኣብነት ካብ መንግስቲ ክነብሩ፣ ኖ፣ ኖ፣ ያ፣ ካብ መንግስቲ ክነብሩ ጸኒሖም ንኣብነት ድሕሪኡ ስራሕ ይረኽቡ። ስራሕ ምስ ረኸቡ ከዓ ነቲኦም መንግስቲ ከይነገርዎም ይጅምርዎ ምሽ? እቲኦም መንግስቲ ከዓ በቲኦም ኣኦካ ማለት ኩሉ ዝተኣሳሰረ ሲስተም እንድዩ። ሽዑ እቲኦም ኣኦካ ነቲኦም በርከቲ ስራሕ ዝህበካ ነቲኦም ኢንሹራንስ ኣኦካ ማለት እዮም ይነግሮም እዩ። ወይ ሬንትን ካሰ ከማን ናይ መንግስቲ እዮም። እሳቶም ከዓ ነቲኦም መንግስቲ ይነግርዎም። ስለዚ ኩሉ ዝተኣሳሰረ እዩ። ሕጂ እንታይ ድዩ ኣቐዲምካ እንድሕር ዘይነገርካዮም፣ ንዓኻ እቲ ገንዘብ ዝሃቡኻ ዝያዳ ክትመልሰሎም ኣለካ። እዚ እዩ እቲ ሕጊ ዝብል። ግን ባዕልኻ ከዓ ክተፍልጦም ኣለካ። ኦኬ? ሕጂ ኣብ ከምዚ ኩሉ ግዜ ብዙሓት ኣሕዋትና ኣብ ጠንቂ ይኣትዉ ማለት እዩ። እዚ ከዓ ከመይ እንድሕር ኢልኩም፣ ወይ ድማ ካልኣይቲ ከዓ ኣላባ፣ ስራሕ ይሰርሑ ጸኒሖም፣ እቲኦም መንግስቲ ይኸፍልዎም፣ ኣኦካ ከዓኒ ዕዳ ትሰደሎም። በቃ እዚኢታት ብዙሕ ግዜ ኣጓኒፍኒ ኣሎ። እዚ ግን እንድዒ ኣይርድኣንን እዩ። ሓቂ ሓይሽ ብዙሕ ግዜ እቲኦም ኣሕዋትና፣ እቲኦም ኣነ ዝፈልጦም ስኒ ጸሊም ክሰርሑ ሓሲቦም ኣይኮኑን። ማለት ስራሕ ረኺቦም ክላእ መን ከይፈልጥ ክንደይ ከም ዝጸንሕ እስከ ክጅምሩ እየ ቅድም ፕሮበታይት ገለ ፕሮበታግ ገለ ይብልዎም። ሕጂ ኣብ ከምዚ ኣሕዋተይ ብጠቕላላ ቀልጢፍኩም ክትነግርዎም ኣለኩም። ክቐንዓልኩም ድዩ ኣይቀንዓኩምን እቲ ስራሕ ኣገዳሲ ኣይኮነን። እቲ ኣቐዳመይቲ ግዜ እሳቶም ጥራይ ክፈልጡ ኣለዎም ገንዘብ ካብኦም ከም ዘየድልየካ ወይ ድማ ከምኡ እንዳበልካዮም፣ ከምኡ ወቐልጢፍካ ክተፍልጦም ኣለካ። ገሊኦም ከማን እንዳነገርካዮም ይሰዱልካ። ስለምንታይ ብቴሌፎን ጥራይ ትነግሮም እስኻ? እስኻ ግን ብዝከኣል መጠን ዝኾነ ጉዳይ ብጽሑፍ፣ እቲ ናትካ ጀርመን ጥዑይ እንድሕር ዘይኮነ ከማን፣ ወይ እዚኦም እንዳሓገዝቲ ከይድካ እዚኣ ክትጽሕፍ ደልየስ ከመይ ክጽሕፋ፣ ወይ ትራንስሌተር ጉግል ጌርካ ከምኡ ክትፍልጦም ኣለካ። ሕጂ ኣብ ብዙሓት ኣሕዋትና እንታይ የጓንፍ? ኣብ ካልእ ቪድዮ ቀደም ከማን ኢለዮ ኣለኹ፣ ቅድሚ ዓመ ድዩ ገለ፣ ግን ዝሪኦ ስኢኑ ኣሎ። እቲ ጸገም እንታይ እዩ ሽዑ ኣብቲ ናይ መሰል ስራሕኻ ኣብኢታት ኣላ እዚኣ ከማን ከም ትዝክሮ ሕጂ እዩ ከማን ትዝ ዝብለኒ ዘሎ። ፕሌይሊስት መሰል ኣብ ስራሕኻ ትብል ኣላ። ፕሌይሊስት እቲኦም ትሰርሑ ብሕልፊ ኩሉ ረኣይዎ፣ መዓት ቪድዮታት ኣለኩም ኣብኡ። ሕጂ እቲኦም መንግስቲ ሽዑ ቀጻሊ ይኸፍሉኻ፣ ወይ ነጊርካዮም ኣለኻ፣ ወይ ብቴሌፎን ጥራይ ነጊርካዮም ኣለኻ። ብቴሌፎን ክትነግሮም ከለኻ ግን ከም ዘይነገርካዮም እዩ። ስለምንታይ ሎሚ መን ከም ዝተቐበለካ ኣይትፈልጥን ኢኻ፣ ምስክር የብልካን። ኣብ መንጎ ከዓ ደብዳቤ ይሰዱልካ፣ ገለ ይሓቱኻ፣ እስኻ ከዓ ኣይትምልሰሎምን። ሽዑ እንታይ ትኸውን ኣለኻ? ኣብ ዘይከውን ዕዳኻ ትኣቱ። ኣብ ብዙሕ ከባቢ ኣብዚኣ ከተማና፣ ስምጉልግ ኣብዚ ከተማና ሓቂ ሓይሽ ነቲኦም ዝተሓባበርኮም ውሑዳት ከዓ ኣይኮኑን። ናይ ከምዚኣ ልክዕ እዚኣ ጉዳይ ኩላቶም ሓደ ጉዳይ እዩ ዘለዎም። ዳርጋ እቲ ሽግር ብኸምኡ እንድየ እዚ ኩሉ ዩቲዩብ ጀሚረዮ። ቅድሚ ሕጂ ካብ ቀደመይ ኣትሒዘ ከምኡታት ኣብ ጥቓይ ዘሎ ሰብ ስለ ያ ዝተሓባበሮ ወይ ዝሕግዞ ዝነበርኩ ማለት እንድዩ። ሕጂ ብኸምኡ ከዓ እቲ ናትኩም ጌጋታት ኦዳ ጠንቅታት ኦዳ ከምኡታት ዝፈልጦ ማለት እዩ። እቲአን ጌጋታት ስኒ ኩሉ ግዜ ዝተመሳሰላ እየን። ሕጂ እንታይ እዩ፣ እስኻ ከምኡ እንድሕር ደንጊኻ ወይ ኣይትምልሰሎም ወይ ደንጊኻ እንድሕር መሊስካሎም፣ ኣብዚ ዓድና ሕጂ ኩላቶም እቲ ዝኸፈልዎም ዝሃብዎም ገንዘብ ጥራይ ምለሱልና ኢልዎም። ላኪሊ ኣዞ ዕድል ገይሮም ማለት እዩ። በቃ ዝያዳ ከፊልና ልካ ኢና ምለሰልና። መብዛሕቶም ሕጂ ተጠቒሞምሉ እዮም ድሮ፣ ወይ ናብ ዓዲ ተሰዲዱ ኣሎ ወይ ናብ ካልእ ወፊሩ ኣሎ። ኣይፀንሕን እዩ፣ ኮፍ ኣይብልን እዩ። ሽዑኡ እሞ በብቁሩብ ክፈሎ ይበሃሉ ማለት እዩ። በብቁሩብ ይኸፍልዎም። ብዙሕ ግዜ ከዓ እቲ ፀገም ናይ ኣብ ከምኡ ከዓ ናይዚኦም ኣሕዋትና እንታይ ኣስብ ኢለ፣ ጭራሽ ኣይፈልጡን እዮም ክንደይ ገንዘብ ተቐቢሎም፣ ናይ ክንደይ ኣዋሪሖም ተቐቢሎም። እዚ ከዓኒ እንድዒ ሽዑ ክሪኦ ክፍትን ከለኹ ከማን ብጣዕሚ ከቢድ እዩ። ኖርማል እስኻ ክትፈልጦ ኣለካ ክንደይ እዩ ዝግባኣካ፣ እቲ ኣብ በሻይ ድያ ትመጻካ። እሳቶም ከዓ ድሕሪ ነዊሕ ስለ ዝፅሕፉልካ፣ ገሊኦም ድሕሪ ዓመት ይፅሕፉልካ። ከምኡ ንሓደ ጓኒፎ በቃ ዓመትን ገለን ሽዑ ቀደም እቲ ገንዘብ ተጠቒሙሉ ኣሎ። ግን እሳቶም ሽዑ ካልኩሌት ገይሮሞ፣ ግን ልክዕ ከዓ ክምርምሮ ኣይከኣልን። ሓቆም ድዮም ወይ ይዕምፅዎ ኣለዉ ድዮም ወትኤቨር፣ ግን መቕፃዕቲ ኣይወሰኹሉን። እዚኣ ደሓን እያ ነይራ ናትና ማለት እዩ። እዚ ከባቢ ብሩኻት እዮም። እዚኣ ጉዳይ እንድሕር ሓሲብናላ፣ በዚኣ ጉዳይ እዚኣ ኣብ ወረቐት ገለ ከቢድ ይኹኑ እምበር፣ ኣብ ገሊኡ ከባቢ ግን ከዓ መቕፃዕቲ ሓፍ ዘይብል ምስኡ ይሰዱልካ። ስለ ዘይነገርካዮም ስራሕ ድሮ ከም ዝጀመርካ፣ እሳቶም ከዓ ዝያዳ ስለ ዝሰደዱልካ፣ ወይ ድማኒ እስኻ ነጊርካዮም ብቴሌፎን ጥራይ፣ ብቴሌፎን ምስ ነገርካዮም ከዓኒ ሰሚዖምኻ ግን ኣይፀሓፍዎን። ብርገ እስኻትኩም እንታይ ክትፈልጡ ኣለኩም ከኣባ፣ እቲ ኣብኡ ዝሰርሕ ሰብ ወላ ሓደ ብቴሌፎን ዝመፆ ብዙሕ ክብረት የብሉን። ኩሉ ግዜ ወረቐት እዩ ክብረት ዘለዎ። ተረዲእኹምኒ? ማለት እዚ ወረቐት እዩ ከቢድ ከዓኒ ንምስክር ድዩ? ብኸመይ እየ ከማን ዝኾነ ኣብቲ ኦፊስ ዝበልኹም ከማን፣ ኖ፣ ኖ፣ ንዓኻ እዝን እዝን ወረቐት ኣይምልከተካን እዩ፣ እስኻ ኣይምልከተካን እዩ ገለ ኢሎም ስቕ ኢሎም ምሽ የዋፍርኹም፣ ይኖኖ ይብልኹም። እዚ ከማን ስለ ብፅሑፍ ዘይትሓትዎ እዮም። ብፅሑፍ ክትሓትዎም ኣለኩም ዝኾነ ነገር። ብርከ ብፅሑፍ ከዓ ከምኡ ኢሎም ክፅሕፉልኩም ከለዉ ተመርሚሩ እዩ ዝመጻኩም። ተረዲእኹምኒ? ስለዚ በጃኹም ክስታይ ግበሩ ኢኹም። ኣብ ከምዚ ተጠንቀቑ ኢኹም። ኤንድ ግን ኣነ ሓንቲ ከዓ ዘይትርድኣኒ፣ ኣብ ገሊኡ ዓዲ ሓፍ ዘይብል ዕዳ እንድዮም ምስኡ ዝሰዱልካ፣ እቲ ገንዘብና ምለሰልና፣ ክንዲ እዚ ከዓ መቕፃዕቲ ንሰደልካ ኣለና ይብሉኻ። እዚ ግን ኣነ በተናተይ ርድኢት ካብ ኩሉ ኮነ ኢልካ ጸሊም ክትሰርሕ እንድሕር ዘይደለኻ፣ ኣብ ከምዚ ኩነታት ከዓ ሱቕ ኣይትበሉ። ያ፣ ጠበቓ ጥዑይ ኢልኩም ፈትሽኩም፣ ናይ ገንዘብ ጥራይ ድዩ፣ ናይ ረብሓ ድዩ፣ ወይ ናይ ብሓቂ ክሕግዘኩም ድዩ ኢልኩም ፈትሽኩም፣ ከመይ ከም ትፍትሽዎ ቅድሚ ሕጂ ነጊረኩም ነይረ እየ። ኣብኡ ፈትሽኩም ጥዑይ ጠበቓ ክትሕዙ ፈትኑ። ብሕልፊ እቲ ዕዳ ወይ እቲ መቕፃዕቲ ላዕሊ እንድሕር ኮይኑስ ሕተት ኢኹም። በርከ ሓንሳ ሓንሳ ሓቂ ሓይሽ፣ ወይ ድማ ብደብዳቤ ትፍትኑ። ኣነ ክታልለኩም ኣይደለኹን ነይረ። ኣነ ብናይ ኣኦካ ክበፅሓኩም መሲልኒ እዩ። ደብዳቤ ከማ እንድሕር ዘይረኣኻዮ፣ ኣይረኣኽዎን እቲ ደብዳቤ። ኣብ መንጎ እንድሕር ደው ኢልካሎም ነርካ ከዓ፣ ዕለት ክንድዚ ምስ ሰበይቲ ዘውእንዞ፣ ፍራው ዘውእንዞ ተዛሪበ ነይረ ኢልኩም ፀሓፉ ኢኹም። ኖርማል ስኒ ሓቂ ክብለኩም ኣነ ብናተይ ርእይቶ፣ በርከ እንታይ እዩ ዝብል እቲ ሕጊ? ከምዚ ኮነ ኢልካ፣ ኦኬ፣ ክትነግሮም ኣለካ እንዶ፣ ግን እስኻ ነዊሕ ኣይገበርካን ኣብዚ ዓዲ። ስለዚ ስኒ ክርድኦም ኣለዎ። ኮነ ኢልካ ከዓ ጸሊም ኣይስራሕኻን። ኣዞ ዕዳኹም እቲ ገንዘብኩም ክመልሰልኩም እየ። እዚ ብላዕሊ ትውስኹለይ ዘለኹም ግን ኣይግባኣንን ኢልካ ከዓ ጠበቓ ሕተት። በርከ ኮነ ኢሎም ዝገብርዎ ኮይኑ ይስምዓኒ ኣብ ገሊኡ ዓዲ። ከምዚ ምሻለኩም ምእተዊ ገንዘብ በርከ እቲ መንግስቲ ከማን ኩሉ ግዜ ናቱ ካሳ ክመልእ እዩ ዝደሊ ብዝኾነ መገዲ። በርከ ናይ ጠበቓ እንድሕር ሰሚዖም ከዓኒ ኣብ ከምዚ ኢታት ባዕሎም ድሕር እዮም ዝብሉ። ማለት እቲ ጠበቓ ከዓ ብዓቢኡ እንድሕር ባዕልኻ ብደብዳቤ ውድኦ ዘይከኣልካ፣ ኣብ ከምኡ ዝያዳ ክስታይ ኣለዎ፣ ክብደት ኣለዎ ማለት እዩ። ድማ ክቡር ኣይኮነን። ሓንቲ ደብዳቤ ከምኣ ክፅሕፈልካ ብሕልፊ እቲ ዕዳ ብዙሕ እንድሕር ኮይኑ፣ ድማ እዚ ከምዚ ኢታት እንድሕር ኣለኩም ምስቲ ናይ ጀርመን ወረቐት ወላ ሓደ ዝእቱ የብሉን። ብሰንኪ ከምዚ ናትካ መሰል ክትሓትት ማለት መሰልካ እዩ ከምኡ ክትከላኸል ዶ? ጸሊም ከዓ ኣይሰራሕኻን። ስለዚ በርከት ብዙሓት ሓበሻ ከዓ እንታይ ኣስተብሂለሎም፣ ውይ፣ ኖ፣ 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 ምስኦም ህልኻ ይጅምርኒ ዓይነት። ናይን ህልኻ ኣይኮነን። እስኻ ብዘይ ምፍላጥ ኢኻ ኣብ ዕዳኻ ኣቲኻ፣ ኣብ ዘይ ዕዳኻ ኣቲኻ። ስለዚ ክትከላኸሉ ፈትኑ። ስቕ ኢልኩም እቲ መቕጻዕቲ ብሕልፊ ብዙሕ እንድሕር ኮይኑ ኣይትኽፈልዎ ክብለኩም ይደሊ። ናይ ገሊኦም ዝገደደ ዝረኣኽዎ ከዓ በዚ ድሓን፣ በዚ ኖርስ ጀርመኒ ዝረኣኽዎ ከዓኒ ብጣዕሚ ናይ ካልእ ሰብ ማለት እዩ። እዚ ከዓ እሱ ግን ደንጉ እዩ ነጊርኒ፣ ማራ ደንጉ እዩ ነጊርኒ። ምስ ተወድእ ኩሉ ቤት ፍርዲ ምስ በጽሐ እቲ ጉዳይ ናቱ ከዓ ዝገደደ ክልተ መዓልቲ ድዩ ወይ ሓደ መዓልቲ ጥራይ ከማን ሰሪሑ፣ ኦኬ፣ እቲ ደብዳቤታት ኣይመለሰሎምን። እሱ ከዓ ጸገም ኣለና። ደብዳቤታት እንድሕር ቀልጢፍኩም ዘይመለስኩም፣ እሱ ከዓ ጸገም። ሽዑ ድሮ ናብ ቤት ፍርዲ ከይዱ፣ ናቱ ኸ እንታይ ኮይኑ መሲልኩም? ዝገደደ እንታይ ዝበሃል፣ እዚ ፎበሽትራፍት ኢሎሞ፣ ከምዚ ገበነኛ ኣመዝጊቦሞ። ግን እሱ ገበን ኣይገበረን። እሱ ጃስት ስራሕ ጀሚሩ ኣይፈለጠን ከዓ ነይሩ። ይሕዝዎ ድዮም እቲኦም ስራሕ፣ ከትርፍዎ ድዮም? በርከ ትፈልጥዎ ኢኹም ከመይ ከም ዝኾነ ናይ ሳይት ኣርባይት ሓደ ክስታይ የብልካን። ክላእ እዚኦም ከዓ ኣብ ክንደይ ናይ ከስርሑ ንኾኑ ፕሮቦታግ ከዓ እዩ ነይሩ። ፕሮቦታግ ኢላ ከዓ ወረቃቕቱ ሓቲታቶ። ኩሉ ልክዕ እዩ ነይሩ፣ ኩሉ ጽቡቕ ማለትኒ ልክዕ ነይሩ፣ ግን ቀልጢፍኩም ክተፍልጥዎም ኣለኩም። ከማን ቤሳ ብኣኦካ ክሰምዑ የብሎም ስራሕ ከም ዘለካ። እስኻ ባዕልኻ ጀርመን ናትካ ብቑዕ ድዩ ኣይብቑዕን ብጽሑፍ ክተፍልጦም ኣለካ። ብቴሌፎን ድሕር ኣፍሊጥካዮም ከማን ኖ፣ ኖ፣ ኣይደወልካልናን፣ ምስ መን ተዛሪብካ ኣይነገርካናን ኣሎ። ስለዚ ንእሽተይ ኢሜይል ich habe Arbeit፣ በቃ፣ ብዙሕ ክስታይ ከማን ኣየድልየካን እዩ። ጥራይ እቲኣ ኢሜይል ሓዛ ከዓኒ። And በርከ ይሕዝነካ እዩ፣ ኖ፣ ከምዚ ቀዳማይ ነገር እቲ ዕዳ ዝመጻካ ብኸምኡ ቀሊል ኣይኮን። ኣብ ገሊኡ ዓዲ ከም ዝብሎ፣ ኣብ ኩሉ ይኮነን። ኣብ ብዙሕ ዓዲ ከማን እቲኣ ዝሃብናካ ጥራይ ምለሰልና እዮም ዝብሉኻ። ኣብ ገሊኡ ከባቢ ግን ርጉማት እዮም። ካብ ኩሉ ከዓ ደብዳቤ እንድሕር ዘይመለስካሎም፣ እንድሕር ዘይመለስካሎም ከዓኒ ደብዳቤ ብእዋኑ እንድሕር ሓቲቶምኻ ስለ ዘይተረዳእካ ወይ ስለ ዘይከፈትካዮ፣ ዳን ክስታዩ እዚ ከቢድ እዩ ይሕዋተይ። ኦኬ፣ ስለዚ ቢት ኣብ ከምዚ ምጥንቃቕ የድልየና እዩ። ድማ መሰልካ እንድሕር ኮይኑ መሰልካ እዩ። ወረቐተይ ከየባላሽወለይ ዝበሃል ዘረባ የለን። በርከ ያ ኣነ ይፈለጥኩን ነይረ። ስለዚ ስኒ ስለምንታይ ክንዲ ዝዕዳ ትቐጽዑኒ? ገሌልካስ ክትካታዕ ትኽእል ኢኻ። ከምኡ ከዓኒ ናይ ካልእ ቅድሚ ሕጂ ሓደ ከማን ኣብዚ መጽኡ ቀደም እዩ ኣብቲ ላይፍ እንታይ ነይሩ፣ ሰሪሑ ኦንዳን ባድማ ክሓስብ ኣለኒ። ያ፣ ያ፣ ሰሪሑ፣ ነዊሕ ሰሪሑ፣ እኹል ሰሪሑ፣ ሽዑ ጠጠው ኢሉ ካብ ስራሕ፣ ጠጠው ምስ በለ ከዓ መንግስቲ ከፊሎሞ፣ መንግስቲ ከፊሎሞ፣ ድሕሪኡ ከዓ ስራሕ መሊሱ ረኺቡ፣ ድሕሪኡ ግን ኣኦካ ክንደይ ዕዳ ሓዲጋትሉ። ኖርማል ግን ክኸፍሎ ኣይግብኦን እዩ። በርከቲ ስራሕ እንድሕር ጠጠው ኢልካ፣ ቅድሚኡ ከዓ እኹል እንድሕር ሰሪሕካ እኹል ኣዋርሕ፣ እሳቶም፣ መንግስቲ ይኸፍለካ ነይሩ፣ እቲ ናይ ሕክምና ከማን እሶም ክኸፍሉኻ እዩ ዝግብኦም። ተረዲኡምኒ? ተረዲኹምኒ? ደስቬግን ናቱ ከማን ጌጋ ነይሩ። እንድዒ ጽሒፈሉ ነይረ። ንኣብነት እዚ ከማን ሕጂ ንዑ ጽሒፈሉ ነይረ። ናይ ከምዝን ከምዝን ግበር፣ ክትመልሶ ትኽእል ኢኻ። ክሳብ 3 ዓመት ከማን እንድሕር ዝያዳ ኣኽፊሎምኻ ድሮ፣ እንድሕር ድሮ ገሊኡ ኸፊልካዮስ ክሳብ 3 ዓመት ክትመልሶ ትኽእል ኢኻ። ዝኾነ ጉዳይ ከዓ ብሕልፊ ከምዚ ኢታት፣ ድሮ እንድሕር ከፊልኩሞ ከማን ክተፈትሽዎ ትኽእሉ ኢኹም፣ እንድሕር ደሊኹም ማለት እዩ። ኣነ ሕጂ ጥራይ እንታይ እዩ ናተይ ዕላማ ኩሉ ግዜ እቲ መሰልካ ክሕለወልካ። ከምዚ ነግራም ገለ ከይትብሉኒ፣ ግን መሰል ናትካ እንድሕር ኮይኑ፣ መሰልካ ከዓ ክሕለወልካ ኣለዎ። በርከ ኣብቲ ናትካ ቨርፕሊሽቱንግ፣ ኦብሊጌሽን፣ እንታይ ብትግርኛ እንዲ ኩሉ ዘይፈልጦ ኮይኑ፣ ኦብሊጌሽን፣ እቲ ናትካ ክተማልኦ ዘለካ ክተማልኦ ኣለካ እዩ ዝብል እቲ ሕጊ። መሰልካ ከዓ ክሕለወልካ ኣለዎ። ስለዚ መሰልካ እንድሕር ኮይኑ ስኒ፣ ክስታይ ክገብሩ የብሎምን። ኣይፍቀደሎምን እዩ ንዓኻ ዘይከውን ዕዳ ክኽፍሉኻ። ኣብቲ ግዜ እቲ ሕጂ ነቲ ወዲ ጽሒፈሉ ነይረ መሊሰ ይዝክሮ እየ ከማን፣ ግን ኣይተመለሰንን። እዚኡ ከዓ ዝገርመኒ ናይ ገሊኦም ባዕሎም ይሓቱኻ፣ ድሓር ከዓ ትነግሮም፣ እንዳን ትምልሰሎም፣ ድሕሪኡ ግን ካይና ኣነ፣ auf jeden Fall ኣይፈልጥን እየ ከመይ ወዲኡ፣ ወዳ ተዓዊቱ ድዩ ኣይተዓወተን፣ ግን ክስታይ፣ መሰል ኣለካ ክትመልሶ። Und ኣብ ውሽጢ 3 ዓመት። እዚኣ ክብለኩም ይደሊ። በቃ ዝተመሳሰለ እዩ፣ ዝተመሳሰለ እዩ። And እቲ ሕጊ ከዓ የፍቅደሎም እዩ ክቐፅዑኻ እኳ። ግን እቲ ክተመኽኒ እንድሕር ትኽእል ኮይንካ ማለት ካብ ኩሉ ከዓ ብእዋኑ እንድሕር ኮይኑ ማለት እዩ። እንድሕር ደብዳቤታት ክንደይ ሻብ ሰዲዶምልካ ኣስቂጥካ ድሓር ጠበቃ ሒዝካ ከቢድ እዩ። ብእዋኑ እንድሕር ኮይኑ ግን ክተመኽኒ ትኽእል ኢኻ። በርከ ፃዕዳ ስራሕ ኢኻ ትሰርሕ ዘለኻ፣ ቀረፅ ትኸፍል ኣለኻ፣ ኩሉ ትኸፍል ኣለኻ። ስለዚስ ነቲ ትማሊ ዝበላዕኻዮ ካብኦም ስኒ ባዕሎም ከዓ ብጌጋ ዝሰደዱልካ፣ ብዙሕ ግዜ ከዓ ኣባ ብጌጋ ይሰዱልካ እዮም። እዚ ከዓ ኣባ ይገርም። ይዝከረኒ ናይ ሓደ ካልእ ከዓ ኣባ ስራሕ ጀሚሩስ ስለምንታይ ትሰዱለይ ኣለኹም? ኣነ ይሰርሕ ኣለኹ እንዳበሎም ቀጻሊ ይሰድሉ። ሕጂ ከምዝን ከምዝን መጺኒ፣ ኣቲ መሊሶም ይሰዲዶምለይ ይብለኒ። ኦ፣ ኣታ ጸሓፈሎም። ስኖ እንድሕር ኣስቂጥካ ከምዚ እንዳፈለጥካ ኢኻ ትበልዕ ነርካ ገንዘብና፣ ስራሕ እንዳሰራሕካ ከለኻስ ኣስቂጥካ። እዚ ከዓ ብርክቲ ሕጊ ኩሉ ግዜ እንታይ ድዩ ዝብል? ኣይፈለጥኩን ዝብል የለን። ማለት ኒ እቲ ሕጊ ካብ ዘይምፍላጥ ኣይድሕነካ፣ ዘይምፍላጥ ኣይፈለጥኩን ኢልካ ድሕነት የለን፣ እዚ ምሕረት የለን። እዚ ኦይ፣ እዚስ ሓድሽ እሞ ኣበየናይ ክፈልጦ ሕግና ዝበሃል የለን። እቲ ሕጊ ናትካ፣ እቲ ኦብሊጌሽን፣ እቲ ክተማልኦ ዘለካ ከም ሰብ ተቐማጢ ጀርመን ክትፈልጦ ኣለካ እዩ ዝብል እቲ ሕጊ። ስለዚ ኣብቲ ግዜ ሽዑ ኢለዮ፣ ነኔ ንጽሓፈሎም፣ በቃ ሓንቲ ኢሜይል እያ ተድልዮም፣ ናይ ግድን ክትጽሕፈሎም ኣለካ። ስኖ ጽባሕ ንኮ ኣስቂጥካ ኢሎም፣ ሽዑ በቃ ኦልሞስት ዓመት ከፊሎም ኣይተኣምኑንን። ሽዑ እሱ ከዓኒ፣ ዋ፣ እቲ ቀጻሊ ጽሒፍናሎም ከለና ከማን። ግን እዚ ከዓ እንታይ እዩ መሲልኩም? ናይ ብሓቂ እዚ ይብለኩም ኣለኹ፣ ሓቂ ዝተፈጸመ እዩ። ድሓር ከዓ ድሕሪ ክንደይ ምለሰልና ናይ ዓመት ኢሎሞ፣ ግን ተጠቒሙሉ፣ ጽቡቕ ከማን ተዓዊትሉ፣ እንዳን በብቁሩብ መሊስሎም ማለት እዩ። በብ50 ድዩ ገለ ሕጂ ከማን ይኸፍሎ ይህሉ፣ I don't know። ኣይዝክሮን እየ፣ ሾን ነዊሕ ገይሩ 2-3 ዓመት። Anyway፣ በብ50 ገና ግን ኣይተወደአን ይኸውን፣ ብርከ ቀሊል ገንዘብ ኣይነበረን። ብሕሱር ክሬዲት ረኺቡ ማለት እዩ ብሓፂሩ። ይሰርሕ ኣሎ። ኣሎራ በብ50 ከዓ ይኸፍሎም ኣሎ ማለት እዩ። ኣብ ከምዚ ከዓነ በቲ ውዕል እንድሕር ጌርኩም ከዓ ኣባ እዚኣ ከማን ካልኣይቲ፣ ሳልሰይቲ፣ ራብዐይቲ ጌጋ ዘላትኩም ናይ ኩላትኩም፣ ሳሎንግስ ፕላን ይገብሩልኩም እዮም፣ ምሽ? ልክዕ በቲ ዕለታ ክትክፈል ኣለዋ። ኣብ ከምዚ ከማን ብዙሕ ኬስስ ሪኤ ኣለኹ። ምሽ ብሓንሳብ ክትከፍሎ ኣይትኽእልን ክንድዚ ገንዘብ፣ ሽዑኡ ሳሎንግስ ፕላን ይገብሩልካ። ዕለት 1 ወይ ዕለት 15 ወርሒ ወርሒ 50 ቅርሺ ክትከፍለና ኣለካ። ብዘይ ወለድ እዩ ከማን ናይ መንግስቲ እዩ። ብዙሕ ግዜ ኣዞም ብዘይ ወለድ እዮም ዝብሉኻ። ብዘይ መቕጻዕቲ እዩ ነይሩ ናቱ። ናቶም ጌጋስ ከዓ ስለ ዝነበረ ድማ ከዓ ስለ ዝነገርናዮም፣ ኣቱም ስራሕ ኣለኒ፣ ጠጠው ኣብልዎ እንዳበሎም ቀጻሊ ይሰደሎም ነይሩ፣ ይሰድሉ ነይሮም። እዚ ግን እንታይ እዩ ኣብቲ ኦርጋኒዜሽን ጌጋ ማለት እዩ፣ ናትካ ጌጋ ኣይኮነን። ስለ ዝፀሓፍካሎም ከዓ ሓደ ክቐፅዑካ ኣይክእሉን እዮም። እቲኣ ኢሜይል ምሳኻ ስለ ዘላ። ሳሎንግስ ፕላን ምስ ገበሩ ግን እስኻ ስለ ኣብ መንጎ ከዓ ስራሕ ጠጠው ዝበልካ ባዕልኻ ጠጠው ክተብሎ ኣይፍቀደልካን። እዚኣ ከዓ ካልኣይቲ ብዙሕ ግዜ ጌጋ ተጓንፍ ባዕልኻ ጠጠው ተብሎ ኩሉ ክትሕብሮም ኣለካ። እንድሕር ኣብ መንጎ ክትከፍል ዘይከኣልካ እሞ ሕጂ ክኸፍል ኣይክእልን እየ ክትፅሕፎ ከዓ ኣለካ። Am besten Dauerauftrag ክትገብር ኣለካ። Dauerauftrag ማለት ኣብቲ Dauerauftrag ከማን ኣብ ጥቓኹም ዘሎ ሓበሻ ፅቡቕ ጀርመን ዝኽእል ሕተትዎ እንድሕር ዘይትፈልጥዎ ኮይንኩም። Dauerauftrag ማለት ባዕሉ፣ ኣዞ ነቲ ኣብ ባንክ ናትካ ኣብቲ ኮንቶ ኢኻ ትገብሮ፣ ኣብቲ ኣውቶማት፣ ካልኩሌት ትገብሮ። ንኣብነት 2000 እየን እቲአን ክትከፍለን ዘለካ። 2000 ወርሒ ወርሒ ክንደይ ብ50 ትመቕለን፣ ክንድዚ ወርሒ ትብለን፣ ሽዑ እቲአን ኣዋርሕ ካብቲኣ ዕለት ዝተባሃልኩም፣ ወርሓዊ ከም ዝኸይድ ኣውቶማቲክሊ ከም ዝስደድ ማለት እዩ። Dauerauftrag፣ ዳዋ ማለት ቀጻሊ ማለት እዩ። Dauerauftrag ትገብር። እቲኣ Dauerauftrag ከዓኒ መዓስ ከም ትውድእ ባዕልኻ ኣብኡ ካልኩሌት ምስ ገበርካ ክንደይ ኣዋርሕ ክትከፍሎም ከም ዘለካ። ብርካ ኣብ ከምዚ ከማን ናይ ብዙሓት ኣሕዋትና ጌጋ እዩ። ኣይፈልጡን እዮም ድሓር ክንደይ ከፊሎም፣ ክንደይ ተሪፍ ኣለዎም፣ መሊስካ ኣብ መንጎ ክንደይ ተሪፍኒ ኣሎ ትብሎም። ኣነ ብዙሕ እየ ሪአ፣ I don't know፣ ዘይምፍላጥ ድዩ? እዚ ኩሉ ናትኩም ክስታይ እቲ ጌጋታት ልክዕ ዝግበር ናይ ሓደሽቲ ኣሕዋትና ኩለን ይፈልጠን እየ ክብለን ይኽእል እየ መስለኒ። ኣብ ዝኾነ ጉዳይ ስለ ናይ ብዙሓት ስለ ዝረኣኹ ዝሰማዕኹ፣ And እቲኣ Dauerauftrag ምስ ገበርካያ ከዓ ኣብቲኣ ዕለት ዝበልካያ ከም ትውድእ ክትገብራ ኣለካ ማለት እዩ። ያ፣ ድሕሪ እቲአን 2000 ምስ ተኸፈላ ማለት እየን። And automatically ከዓ እሱ ብዝኾነ ምኽንያት ግን ኣብ ናትካ ኮንቶ ገንዘብ እንድሕር ዘየለ፣ Dispokredit እንድሕር ዘይብልካ ከዓኒ፣ ኣብ ከምኡ ከዓ ክትጥንቀቕ ኣለካ። Kontoauszug ኣብ ከምዚ ከዓ ሓዝዎ። እዚ ከዓ ራብዓይ ሓሙሻይ ጌጋ ናትኩም፣ Kontoauszug ኣይትሕዙን ኢኹም። Kontoauszug እሞ እቲ Kontoauszug ኣለካ ዶኒ? ዋይ፣ መን ሒዝዎ? ደርቤዮ፣ ደርቤዮ፣ ኩሉ ደርቤዮ እዮም ዝብሉኻ። Das geht nicht። እቲ ዶኩመንት እዩ እሱ። Weil ጽባሕ ንኮ ንኣብነት ካብ መንግስቲ ዝተቐበልካ ክንደይ ነይሩ? ኦዳ ኣብ ዝኾነ ዝኸፈልካዮ ክንደይ ነይሩ? መሊስካ ነቲኦም ባንክ ትሓቶም፣ ገሊኦም ብሕሱር ይህቡኻ እዮም፣ ገሊኦም የኽፍሉኻ እዮም ብዙሕ፣ ገሊኦም ብነፃ ይህቡኻ እዮም። ኣብ ከምኡ ከማን ፍልልያት ኣሎ። ናይ ቀደም Kontoauszug ክትሓቶም። ስለዚ ፕሊስ ኣብ ከም እዚ እቲ ጌጋ ዝተመሳሰለ እንድዩ፣ እንዳተዛረብኩ እየ ከማን ዝዝክሮ ዘለኹ ኩሉ። Kontoauszug ሽዑኡ ትሪኦ ማለት እዩ። ናይ ብሓቂ ወፂ ድዩ ከዓኒ? በርከ እንድሕር ገንዘብ ዘይብልካ ከዓኒ፣ እቲኦም ባንክ ናትካ ዘይሰደድዎ፣ ዳን እቲ ራተ፣ እቲ Zahlungsplan በቲኣ ዝተሰማማዕኻያ ምስኦም እንድሕር ዘይከፈልካ፣ ኣብ ከምኡ ሽዑ ፀወታ ኣይፈልጡን እዮም። በርከ ንሳቶም ድሮ ብዘይወለድ ኦኬ ኢሎምኻ። ድሮ ኣብ ብዙሕ ዓድታት ሕጂ ኣብ ስዊስ ገለ ከምኡታት የለን። እዚ ሰሚዕኹሞ ኢኹም ናይ ዝሓውና ብኣሞይ ዝመፅእ ኣብዚ ላይፍ ናተይ። ኖርማል ስኒ ካብ መንግስቲ ዝነብር ኣብ ናይ ኢንካሶ ገለ ኣይእትዎን እዮም። እዚኦም እዚ እንድሕር ናትካ ክስታይ ዘይኮነ፣ ምሽ ኣለኩም ባዕሎም እዮም ምሳኻ ዝሰማምዑ። ብዘይ ወለድ ወርሓዊ ክትከፍሎ ከም ትኽእል፣ and ግን በቲኣ ግዜኣ ክትከፍላ ኣለካ። ኣብ መንጎ ጠጦ ክተብሎ የብልካን። እንተ ጠጦ ክተብሎ ኣለካ ከዓ ብዝኾነ ምኽንያት፣ ስለ ብዝኾነ ምኽንያት ገንዘብ ዘይብልካ ቀልጢፍካ ክተፍልጦም ኣለካ። ክተፍልጦም ከለኻ ከዓ ብምንታይ? ብፅሑፍ። ኩሉ ግዜ ብፅሑፍ። እንድሕር ደው ኢልካ በሉ ሎሚ ወርሒ ኣይጥዕመንን እዩ፣ ኣይዱ ከፍለኩም ኢልካዮም፣ ወላ ሓደ ምስክር የብልካን፣ ወላ ሓደ ጭብጢ ክስታይ የብልካን። መሊሶም ካልእ ዕዳ ክውስኹኻ ክእሉ እዮም። ስለ ወይ ድማኒ ናብ ክስታይ ይሰድዎ፣ ናብ ገሪስካሰ ይሰድዎ። እዚ ኸማን ኣብዚ ሕጂ እቲ ሕጊ የፍቅደሎም እዩ። በርከ በቲ Zahlungsplan ድሮ ኦኬ ስለ ዝበሉኻ ዘይከድካ ናብቲ ዝለዓለ ክስታይ ሽዑ ዝገደደ እዩ። ኣብኡ ከዓኒ መሊስካ ብኣባይቱክስ፣ ክንደይ ኣብ ገሊኡ 80ን ገለን እዩ። ኣብኡ ኸማን ፍልልያት ኣሎ። ገሊኡ፣ ያ፣ ከባቢ 80ን ገለን ኤክስትራ ነቲኣ ናብኡ ዝሰደድዎ ናብ ካልእ ገሪስ ካሰ ዝሰደድዎ ናብ ካልእ ክስታይ፣ ወዳ ሽታትስካሰ እስኮም ትኸፍኦ ናበየናይ ኣለኹም ከዓ ንባ ኣብ ንኣሽቱ ከተማታት ካልእ ሽሙ። ኣፍ jeden Fall ናብኡ ስለ ዝሰደዱ ካልኦት ሰራሕተኛታት ዝያዳ፣ ያ፣ ክስታይ ዘለዎ፣ ሽዑ ኸማን ዝያዳ መቕፃዕቲ ክሓቱኻ ክእሉ እዮም። በርክት በቲ ቀዳማይ ውዕል ስለ ዘይትኸይድ ዘለኻ። ሶ፣ ኡንዳን ኣድራሻኻ ኦፍ ኮርስ እንድሕር ቀይርካ ከዓ ክትነግሮም ኣለካ። ኣድራሻኻ እንድሕር ኣብ መንጎ ቀይርካ ከዓ እቲ ደብዳቤ ክመጻካ ኣይክእልን እዩ። ኦዳ Nachsendeantrag ክትገብር ኣለካ። Nachsendeantrag ግን ከማን ጌርካ፣ እቲአን 6 ወርሒ ጥራየን ዝመጻኻ እቲአን ደብዳቤ፣ ኡንድ ግን ክትነግሮም ኣለካ። In any case ክትነግሮም ኣለካ። ከይነገርካዮም እቲኦም ኮንትራት ምሳኻ ዘለዎም ክፈልጥዎ ኣይክእሉን እዮም። ናይ ብዙሓት ኣሕዋትና ከዓ ዕዳ ዝኣትውሉ ወይ ኣብ ሹፋ ዝልጠፉ ድሓር ኣድራሻ ይቕይሩ፣ ኣይነግርዎምን። ዕዳ ከዓ ኣብቲ ሓደ ገዛ ይመጾም፣ ኣብቲ ቀደም ዝነበርዎ። ንሳቶም ግን ኣይፈልጥዎን እዮም። ሽዑኡ፣ መልሲ ምስ ሰኣኑ እቲኦም ትካል ናብ ክስታይ ኢንካሶ ይሰድዎ። እቲኦም ኢንካሶ ከዓ ልክዕ ኣድራሻኻ ይደልዩ። መድለየ ኣድራሻ ጥራይ፣ ያ፣ 25 ኦይሮ ድዩ ገለ ወይ ዝያዳ ናይቲ ዕዳ ከዓ መሊሱ 80 ቅርሺ ይውስኹልካ። ካላስ ኣብ ሹፋ ከዓ 3 ዓመት ኣቲኻ ኣለኻ። በቃ እዚኢታት በቃ ቀጻሊ ዝመጻኒ ሕቶታት እዩ ነይሩ ቀደም ማለት እዩ። ከምቲ ኣብዚ ጥቃይ ዘለዉ ወይ ያ ዝፈልጦም ሰባት ዝሕግዞም። ስለዚ፣ እዚኢታት ኩሉ ኣጋጣሚ ምስዚ ጉዳይ ሳሚ ዝሓተተኒ እንድዩ። ሕጂ ሳሚ ናብ ናትካ ኢለ እንድየ ጀሚረ እያ። እስኻ ናትካ ሓሊፉ እንድዩ ከፊልካ ኢኻ መስለኒ እቲ ዕዳ። ግን ብጠቕላላ ስለምንታይ ዝሰርሕ እያ? ስለ ዝተመሳሰለ ድማ እስኻ ኣብ ናትካ እንድሕር ተመሊስና ኣብቲ ግዜ እቲ፣ ይዓፀየ እየ ገለ ኢልካኒ ብዙሕ ኣይተዛረብናሉ ናብቲ ላይፍ። ግን እንታይ ክብለካ ደልየ? ኣይገንትልሽ ስለ ደዊለሎም ነይረ፣ ነጊረዮም ነይረ ኢልካኒ። ድሕሪኡ ከዓ ግን ዕዳ መቕፃዕቲ ከዓ ወሲኾምለይ፣ እቲ ዕዳን መቕፃዕትን ወሲኾምለይ ኢልካኒ። ኣሎራ ኣብቲ ግዜ እቲ ደዊለልኩም ነይረ ኣነ፣ ኣነ ብፀሊም ኣይሰራሕኹን፣ ክነግረኩም ደልየ፣ ግን ሰኣን ሕፅረት ቋንቋ እየ ብቴሌፎን ነጊረኩም። ስለ ክፅሕፍ ዘይክእል ጀርመን ኢልካ ክተመኽኒ ነርካ፣ ከምኡ ትፍትን ምሽ? እንድሕር ዘይተቐበልዎ ከዓ ጠበቓ ክትሕዝ ነርካ። ኣብ ከምዚ ከዓ ድሕር ኣይትበሉ፣ መሰልኩም እዩ። ብርከ እቲ ጠበቓ ክትከፍሎ እንድሕር ዘይከኣልካ ከማን ኣብ ከምኡ ከማን ቪድዮ ሰሪሐ ኣለኹ። ከመይ ጌርካ ቤራቱንግሻይን ክትሓትት ከም ትኽእል ስኢታት ኩሉ ኣብቲ ዩቲዩብ ኣለኩም። ዘይትንክፉ፣ ኣነ ደቂ ጀርመን፣ ብሩኻት ኣሕዋተይ፣ ሓበሬታ እቲ ዝደሊ ሰብ እቲ ዩቲዩብ እዩ። ኣብኡ ከዓ ኮመንት ሓድጉ፣ ሕቶ እንድሕር ኣለኩም። ኣነ እንድሕር ብብዝሒ ሓንቲ ሕቶ መፅያትኒ እንተቐፂለ እየ እዚ ጉዳይ ማለት እዩ። እንተ በርካ ኣብ እንተ እየ ዘለኹ ሕጂ ሓቂ ሓይሽ፣ ክሰርሓልኩም እየ። ቀደም ፕሮሚስ ዝገበርክዎ ስለ ክገብሮ ዘለኒ ፕሮሚስ ወላ ሓደ ይገብርኒ ሕጂ። ኤንድ እዚ ወይ ድማ ካልእ ሰብ ከዓ ይምልሰልኩም። ካልእ ሰብ ከማን ክምልሰልኩም ይኽእል እዩ። ኣብ ዝረኣዩ ኣብ ቲክቶክ ድዩ ኣብ ክልቲኡ ሕደግዎ ድሓን ኣብ ቲክቶክ እንድዩ ዘሎ ሰብ ዝያዳ። ኡንድ እቲ ቪድዮታት ከዓ ብፕሌይሊስት ረኣይዎ በቲ ኣርእስቲ እዚ። ሕጂ ንኣብነት ኣብ ናይ ሕጊ ክገብሮ እየ፣ መሰል ናይ ስራሕ ክገብራ እየ፣ እዚኣ ከማን ፕሌይሊስት፣ I don't know። እቲ ፕሌይሊስት ረኣይዎ። ሳምታይምስ ከማን ልክዕ ኣይኮነን። ፈቲነ ኣለኹ በቲ ኣርእስቲ ክገብሮ፣ እሱ ከማን መዓት ግዜ እዩ ዝውድኣልካ። ኣለስ ግዜ ጉዳይ እዩ። ኣብ ሕጂ መወዳእታ ከማን ብዙሕ ኣይፈተሽክዎን ኣለኹ። Deswegen፣ ያ፣ ኣይርዳኣንን ኣሎ ትብል ዘለኻ ከዓኒ፣ እወ፣ ትግርኛ እንደ ዝዛረብ ዘለኹ እንድዒ፣ wenn du nur Deutsch sprichst, dann ክርዳእካ ኣይክእልኒ ወዲ ከረን። ኣባ እንታይ ክብለካ እቲ ኣቃጭል እንድሕር ወሊዕካ ብሰዓትካ ትመፅእ። ሕጂ ድሮ ወዲእና ኢና ሓወይ፣ ኣብቲ ዩቲዩብ ኢኻ ትረኽቦ። እቲ ኣብ ዩቲዩብ ከዓኒ፣ ኣብ ቲክቶክ ኢኻ፣ ፕሮፋይል ኣላትካ። And weil እዚ ቪድዮ በይንኺ ደይ ትሰርሕዮ ገለ እንድዮም ዝብሉኒ እቲኦም ዩቲዩብ ከዓኒ። ያ፣ በይነይ እንድሕር ሰሪሐዮ ከዓ ዝገደደ ማንም ሰብ ዝሰምዖ የለን። ኣብዚ ግን ኣልሜኖ ሓደ ክልተ ሓደሽቲ እንተሃለዉ ዘይፈልጡኒ፣ ኦኬ፣ ሕራይ ወዲ ከረን፣ ሓደ ክልተ ዘይፈልጡኒ ይህልዉ ሓደሽቲ። በርከቲ ሰብ፣ እቲ ቀዳማይ ሰብ ስለ ሼር ዘይብሎ ናብቲ ካልእ ሰብ ኣይበፅሕን እዩ ዘሎ እቲ መልእኽቲ ናተይ። ስለዚ ኩሉ ግዜ ሓደሽቲ ኣለዉ ብዚ ማለት እዩ። And also ኣብዚ 14,000 ከባቢ ዳርጋ 14,000 ኣለዉኒ ፎሎዋ። ኣብቲ ከዓኒ 2,000 ከማን ኣይበፅሑን እዮም ሳብስክራይባ። እቲኦም ዝርእይዎም ከዓ ካብቲኦም 2,000 ጎደሎ፣ ያ፣ ከባቢ 5% እዮም ካብ 2,000። ስለዚ እንታይ እዩ ዘርእየካ ዘሎ? እቲ ሰብ እቲ ኢንፎርሜሽን ይደልዮ እዩ፣ ግን በብውሽጢ እዩ ዝደልዮ በቃ። እቲኦም 12,000 ወይ ዝያዳ ስኒ እንታይ ደቂስኩም ኣለኹም ኣብዚ? ትፈልጡኒ ኢኹም፣ እንተዘይትፈልጡኒ ከዓ ፎሎው ኣይምስበልኩምንን። ብውሽጢ ጠቕ ተብሉኒ፣ እቲ ዝተቐረበ ግን ኣይትርእይዎን። ነቲኦም 12,000 እዩ ዝምልከት፣ እቲኦም እቲ ቪድዮ ዘይርእይዎ ማለት እዩ። ወይ ዝያዳ ከማን፣ ያ፣ ልዕሊ 12,000 ክትብሎ ትኽእል ኢኻ። በርከ ካብቲኦም 2,000 ከማን፣ ኣነ ናይ ቁፅሪ ሰብ እያ። ካብቲኦም 2,000 ከማን ስኒ፣ 5% እንተሪኦሞ እዮም ሓደ ቪድዮ። ስለዚ ከመይ ገይሩ እዩ ዝቐፃልነት ክህልዎ? እዚ ከዓ ኣነ ትማሊ ጀመርኩዎን። ስለዚ ስኒ፣ ich habe viel Vorleistung ማለት እዚ ich bin in Vorkasse gegangen ይበሃል እዚ። Ich bin፣ ኣነ ድሮ ስኒ ክንደይ ፅዒረ ኣለኹ። እስኻትኩም ግን፣ እንታይ ትብሉኒ ኣለኹም? ናይን፣ እዚ ዘይገበርኪ፣ ቪድዮ ነዊሑ፣ ቪድዮ ሓፂሩ። ዋ፣ እስኻትኩም ከ እንታይ ጌርኩም ኣለኹም? ኣነ እኳ ክንደይ ፅዒረ ኣለኹ ክበፅሓኩም፣ you know? ያ፣ it's okay ወዲ ከረን ተረዲእና ሓወይ። ሕጂ እንታይ እየ ክብለኩም ደልየ? ብውሽጢ ኦራ ኮመንት ከማን deswegen እየ ዘይምልስ። Weil, warum sollte ich? ቀደም ከምኡ ይገብር ነይረ፣ ግን eigentlich sowieso ማንም ዩቲዩበር ከምኡ ኣይገብርን እዩ። በርከ ግዜ የብልካን። ማስ ሜድያ እዚ፣ ፕራይቬት ሜድያ ኣይኮነን፣ ወይ ናይ ንእሽተይ ማሕበር ሜድያ ኣይኮነን እዚ ዘለናዮ። ስለዚ፣ ስለምንታይ ደኣ ጠፊእኽኒ? ስለምንታይ ዘይትምልስለይ? ስለምንታይ ደኣ ኣነ ተጸብይኒ? ዋ፣ እንታይ እሞ ውዕል እኳ ምስ ማንም ሰብ ኣይገበርኩን። ከምቲ ኣስኻትኩም ምሳይ ውዕል ዘይብልኩም፣ ማለትስ ረኣይዎ ክጠቕመኩም እየ ዝብለኩም እምበር ብሓይሊ ረኣይዎ ይብለኩም እየ። ንስኻትኩም ከዓ ብሓይሊ መልስልና ኣይትበሉኒ። እዚኣ ከዓ ኩሉ ግዜ እየ ዝብለኩም፣ በርከ ቀጻሊ ስለ ዝመጻኒ ወይ እንድሕር ዘይመለስካሎም ከዓ ሶሪ ኣይጥዕምን እዩ። በብሓደ ኣብቲ ዩቲዩብ ሕደጎ እንድሕር ኢልካዮም ከዓ ኣብቲ ኮመንት፣ ሓሊፎም ይጸርፉኻ። Das finde ich schade, weißt du, weil እንድዒ ማለትስ እስኻ፣ ያ፣ ማለት ብሓይሊ ተገዝእለይ እኳ ኢኻ ትብለኒ ዘለኻ። እንድሕር ኖ፣ ኖ፣ ኣይጥዕመንን እዩ ክትሓትት ከለኻ፣ du kannst immer fragen ይበሃል። Fragen kostet nicht ኣብ ጀርመን፣ ምሽ ኣለኩም? ክትሓትት ትኽእል ኢኻ። ግን ኖ፣ ኖ ከዓ ክትቅበል ኣለካ፣ ኣሕዋተይ። ከምዚ ግን ኖ ኖ ኣይጥዕመንን እዩ በብሓደ ክምልሰልካ፣ ሶሪ፣ እቲኦም ኦርጋኒዜሽን ብነፃ ዝሕግዙ ኺድ ገለገለ ኢለ ድማ ካልእ ከዓ ከምኡ ይብሎም። ሽዑ ከምኡ ምስ በልኩም፣ ፅንሕ ኢሎም ኣነ ከዓ የለልዮም እየ። ብርከቲ፣ ክስታይ ፎቶግራፊሽስ ጌዳሽነስ እዩ ዘለኒ። ፎቶግራፊሽስ ጌዳሽነስ ማለት ዝረኣኹ ኣይርስዕን እየ ኣነ። ኣብኣ ከለኹ ቁልብ እየ ዘብሎ። ዋ፣ እዚ ደኣ ኣነ ትማሊ ዋትስኣፕ ዝሰደለኒ፣ ኣብዚ ደኣ እንታይ ኮይኑ ፀሪፍኒ? I don't know። ወይ ክልተ ሰብ እዩ፣ ማልቲ ፐርሶናሊቲ ፕሮብለም ኣለኩም። ሎሚ ጥዑያት ትስርሑ፣ ፅባሕ ከዓ ሕሙማት ተፀረፍቲ። ኣይርድኣንን እዩ ንዓይ ሓቂ ክብለኩም። ብዙሕ እዩ ዘጓንፈካ ኣብዚ ማስ ሜድያ። And ስለ ich finde auch schade, weil እስኻትኩም እቲኦም ከምኡ ትገብሩ ከዓ እባ ናትኩም ፀጋ ባዕልኩም ተዓፅዉ ኣለኹም። ብርከን በዓል ከማይ ወይ ካልኦት ከምዚ ጌርኩም እንድሕር ኣሰልቺኹሞም፣ ማንም ሰብ እዝን እዝን ኣሎ ሓበሬታ ዝብለኩም የለን ብሕጂ። Weil እቲ ሰብ ንዓይ ይሰምዓኒ ኣሎ፣ እዋ እዚኣስ ሓቃ እያ። ኣነ ሕጂ እንታይ እየ ዝብል? ኩሉ ግዜ እንታይ ይብል ነይረ እባ? እዚ ከዓ እቲኦም ትፈልጥዎ ትፈልጥዎ እኒኹም። እዚኦም ኩሎም ምሳይ ዝዓበዩ ኣብዚ ደገስኒ፣ ዋ፣ ክንደይ ኣለዉ? ስለምንታይ ሓደ ካብኦም ዩቲዩብ ዘይገብር? ሓደ ቁም ነገር ዘለዎ ዩቲዩብ ዘይገብር በቲ ናቱ ኣፍልጦ? ስለምንታይ ክሳብ ሕጂ ደቂስና እዚኦም ኣብዚ ደገ ዝዓበና ይብል? ዋይ፣ ሎሚ ደኣ ኣነ እየ ዓሻ ነይረ። ፅቡቅ፣ ባዚ ክቕበልዎ እየ ተበጊሰ። ኣነ እየ ዓሻ ነይረ። እሳቶም ስማርት እዮም፣ ኣይጀመሩን። ኣነ እየ ዓሻ ነይራ። እሳቶም ስኒ ሕጂ ከዓ ይመሃሩ ኣለዉ ካባይ። ዋይ፣ ኣነስ፣ በርከ ከምኡ ይግምቱ ነይሮም ማለት እኳ እዩ። እምበር ኢማጂን፣ መዓት እኳ ኢና ኣብዚ ደገ ዓቢና። ኣነ ካብ ሚዩኒክ ክሳብ ሃምበርግ ምሳይ ዝዓበዩ ዝፈልጥ። ተረዲኹምኒ? ቀደም ጥርኑፋት ኢና ነርና። ኣብ ዝኾነ ክስታይ ብሓንሳብ ኢኻ ተሕልፎ፣ ፌስቲቫል ድዩ ገለ ድዩ፣ ኣብ ኩሉ ኢኻ ትራኸብ። ተረዲኹምኒ? ስለዚስ ብሓንሳብ ኢኻ ትዓቢ። ካብ ከተማ ናብ ከተማ ክሳብ ሎሚ ፅቡቅ ርክብ ኣለኒ ምስ ብዙሓት። And ማንም ሰብ ሕጂ ንዓይ እንታይ ይብሉኒ? "ዋ፣ ከመይ ጌርኪ ከምዚ ሓሳብ ኣምፂኪ? ከመይ ትኽእልዮ? ዋ፣ ከምኡ ይብሉኒ ንዓይ። Why not? ቋንቋ ሓደ እንዲና ንዛረብ፣ ካብ ሓደ ዓዲ እንዲና ገለ ይብሎም። Ja, aber das ist schwer፣ እንድዒ ገለ ይብሉኒ። ሓቆም እዮም ግን። ሕጂ ኣነ ግን ከምኡ ኣይመስልን። ኣነ ከዓኒ ኦፖሲት መሲለኒ። እቲ ሰብ እልልልልልል እንዳበለ ዝቕበለኒ። ተረዲኹምኒ? ንስኻትኩም ግን እልልልልል ኢልኩም መኣስ ኢኹም ትቕበሉ መሲልኩም? በብሓደ እንድሕር ግዜ፣ በብሰዓት ብነፃ እንድሕር ሂበኩም። ሽዑ ከማን ኣብ ክንደይ ናይ ምስ ዓፀኹሞ ብሎክ እያ ዘላ እሳ ከማን። So፣ ብዙሕ እዩ ዘጓንፈካ፣ ብጣዕሚ እዩ ዘሰንብደኒ ንዓይ። ሳሚ ሓወይ የቐንየለይ፣ ግን it's okay፣ ኣይትሸገሩ በዚ ፍላዋስ። እቲኣ፣ እዚ ግን ንዓኹም ኢለ እየ ዝነግረኩም። ብርከ ወይ ብሓንሳብ ክንስዕር ኢና፣ ክንዕወት ኢና፣ ወይ ብሓንሳብ ክንዳኻኽም ኢና። And ብሓንሳብ ከዓኒ፣ እንታይ ዝበሃል፣ ኣይንዕወትን ኢና ማለት እዩ። ተረዲኹምኒ? ናትኩም ፀጋ ናተይ ፀጋ እዩ። ናተይ ዓወት ከዓ ከምኡ፣ ናትኩም ዓወት ከዓ ናተይ ዓወት እዩ። እንድሕር ጠጠው ኣቢለዮ ግን እዚ ኢንፎርሜሽን የለን በቃ። ጠጠው ከብሎ ከዓ it's very simple because, yeah, why should I continue? Because ኣነ እንታይ ኮይነ ኣለኹ ሕጂ መሲልኩም ኣሕዋተይ? በቲ እቲ ዕላማ ናተይ፣ እቲ ሚሽን፣ also ቪዥን፣ ሚሽን ይበሃል። Also እቲ ዕላማ ናተይ ስኒ እቲ ዝመሰለኒ ወይ ዝሓሰብኩስ፣ das gibt's doch nicht, das muss doch klappen ይብል ኣለኹ። ተረዲኹምኒ? ስለምንታይ እቲ ሰብ ግን ከምዚ፣ ስለምንታይ ኣነ ትግርኛ እንዳተዛረብኩ ቻይኒዝ ጥራይ ዝርድኡ? You know, so፣ ስለምንታይ እቲ ሰብ ዘይርድኣኒ ይብል? ተረዲኹምኒ? ይገርመኒ በቃ፣ ከምዚ ዓቢ ሕቶ እዩ። ስለምንታይ እዩ እዚ ዘጓንፍ ዘሎ? እቲ ዘጓንፍ ከዓ በብሓደ ክነግረኩም። ሕጂ ሄዴክ እንዲ ኩሉ ናተይ ሄዴክ ይኣኽለኒ፣ ንዓኹም ሄዴክ ከምፃልኩም ኣይደልን እየ። ኣባ ብዙሕ ኣሎ ዘጓንፈ ካብዚ። ስለዚ፣ I don't know፣ ናትኩም፣ ግን በብሓደ ኣብዚ ኣላዓሊ ከዓ መፂኹም በብናትኩም ሕቶ ክትሓትኑ ትደልዩ። So, but I'm not in the mood. You know፣ ካብ ብልበይ ከምቲ ቅድሚ ሕጂ ዝሰርሖ ዝነበርኩ፣ እዚ ሕጂ ናይ AfD ኢለ፣ ብርካ AfD ንኩሉ ሰብ ፈጥፈጥ ኣቢልዎ። ሳላ ንAfD thank you በልዋ። ተመሊሰኩም ኣነ ደቂ ጀርመን፣ ብርካ ናይ ብሓቂ ብናይ AfD ኢለ እየ መፅአ እዚኣ ዓመት እዚኣ ናትኩም። እምበር በቃ ኩሉ ቅጭ ኣምፅለይ። ሽዑ ከዓ እቲኣ ናይ Beruf und dann Nebenkosten ኣምፅኤልኩም ኣለኹ። ሓደ ክልተ ኣርእስቲ ከዓ፣ Rechtsschutz ከዓ እባ፣ Rechtsschutz፣ እወ፣ Rechtsschutz፣ ሕጂ ኣይሰቐልክዋን፣ ክሰቕላ እየ ብሕጂ። ዶክቶክ ብዙሕ እየ ሰሪሐ፣ ከምኡ እየ ከዓ ኣነ። እንድሕር ሓደ ነገር ሒዘዮ ቀጥ ኣቢለ እየ ዝሕዞ፣ እሱ ከዓ ፀገም ኣለኒ። በቃ ኣይሰርሕን እየ ድሕሪ ሕጂ እንዳበልኩ ናይ ጀርመን፣ በቃ ኩሉ ናይ ጀርመን ጥራይ ገይረ። እቲኦም ኢንተርናሽናል ከዓ ገና ረሲዖም፣ ግን ስለ ኣብዚ ዘለኹ ከዓ፣ ስለ ብዙሕ ሕቶ ዝመፃኒ ከዓ፣ ክላእ እዚ ኣረሹት ክንደይ ሰብ ሓቲትኒ፣ ክላእ እዚኦም AfD ክንደይ ሓቲቶምኒ፣ ናይ AfD ከዓ ክንደይ ፈሪሖም ኣለዉ፣ ከምዚ ኣለኒ፣ እንታይ ይመስለኪ፣ እንታይ ትግምትዮ ገለ ኢሎም ብዙሕ ጦቕ ስለ ዘብሉኒ ኣይመለስኩሎምን በብሓደ። ኣይ እሞ እስከ ባዕለይ ክፍትሾ እየ እሞ ባዕለይ ኢንፎርሜሽን ክፈልጥ እየ እሞ ክነግረኩም እየ ኢለ ኣቐሪበልኩም ኣለኹ። ሕጂ ንዓይ ግን it's not healthy at this moment። ሓቂ ክብለኩም፣ ኢሕ እንዳበልኩ እየ ዝገብሮ ዘለኹ። በርከ nein, warum? Verstehst du? Weil ንስኻትኩም ግን ኣይርድኣኩም እዩ። Weil ስቕ ኢለ እየ ሕጂ ከማን፣ ሕጂ ኣብዚኣ ሞመንት፣ in this moment ስቕ ኢለ እየ ዝዛረብ ዘለኹ። በርከ እቲ ሰብ ዋዕሮ፣ ንፍዕቲ፣ እንታይ ኢኹም ካልእ ትብሉ? I don't know፣ ንፍዕቲ፣ ኮኾብ፣ oder whatever፣ ያ፣ ማርስ ኢኹም ትሰቕሉኒ በቲ ናትኩም ናእዳ። ናብ ማርስ ክንደይ ሻብ ተሰቒለ ኣለኹ ብናትኩም ናእዳ። Thank you። ክብረት ይሃበለይ፣ የቐንየለይ። ግን ናብ ወላ ሓደ ኣየብፅሓናን እዩ። እቲ ሜሴጅ ኣነ ዝሰርሖ ዘለኹ ናብ ሓሙሽተ ሰብ እንድሕር በፂሑ፣ እዚኦም ሓሙሽተ ሰባት ከዓ ይሪኦ እንዲ ክንደይ ደቂቕ ከም ዝርእይዎ እቲኦም ሓሙሽተ ሰባት፣ 2 ደቂቕ እንድሕር ሪኦሞ፣ it doesn't help anyone። ብውሽጢ ከዓኒ ከምዚ ናይ ጠበቓ መፂኒ፣ ናይ ፖሊስ መፂኒ፣ ናይዚ፣ ዋ፣ ሙሉእ ዶክመንት ይሰዱለይ። ዋ፣ እንታይ እሞኒ፣ ኣነ እኳ ፓራኖያ ዝኸውን ድሓር እኳ ይረኣየኒ ኣሎ እኳ ኣነ ክስታይ ኣብዚ። So it's difficult. I don't know. Entweder oder. Hopp oder top እያ ዘላ ሕጂ። Hopp oder top ማለት ሓዲኡ ኣፍልጡኒ። ተረዲኹምኒ? Weil so ከምዚ ምሻለኩም እቲ ጉዳይ ናትኩም ከሎስ፣ ዋ፣ ንዓኹም እኳ ነው እቲ ቪድዮ፣ ንዓይ ኣይኮነን። So በጃኹም ረኣይዎ። እንታይ፣ was soll ich machen? Verstehst du? ዋ፣ ክንደይ ሻብ ማርስ ተመሊሰ ኣለኹ። ካብ ማርስ እንደ ዝምለሰኩም ዘለኹ ጸጥ ጸኒሐ። ስለዚ ከምዚ፣ I don't know. Anyway፣ ሕጂ ከማን፣ ያ፣ ሕደግዮ እንዶ ገለ ክብሉ እዮም ገሊኦም። Nein፣ እሱ ይኮነን ዘዛርበኒ ዘሎ። ብውሽጢ ኣይትጻሓፉለይ፣ እሱ እዩ ዘዛርበኒ ዘሎ። Mach weiter፣ ያ፣ mach weiter። Was, mit was denn? ንባዕለይ ዝሪኦ ቪድዮ weiter ክገብር? ኣብ ዩቲዩብ ኣነ ጥራይ እኳ እየ ዝሪኦ ዘለኹ። ካብ መጀመርያ ክሳብ መወዳእታ ኣነ ጥራይ። ግን ኣብ መወዳእታ እዚአን መወዳእታ እኳ ኣይረኣኹን። ኣኽ፣ ስቕ ኢለ እየ ዝሰቕሎ። ገሊኡስ ንባዕለይ ከማን ሰልችኒ። ባዕለይ ቪድዮ ዝሰራሕኹስ ንዓይ፣ እቲ፣ ዋ፣ das ist langweilig. Aber ich mach nicht mehr። ስቕ ኢለ እየ ዝሰቕሎ። ኣይ፣ ካቲንግ ገለመለ ረስዕዎ። ካቲንግ ከዓኒ፣ ፍርቂ ሰዓት፣ ሰዓት ክገብር። Anyway፣ ሕጂ ከዓኒ እቲኦም ዩቲዩብ ዝርእይዎ፣ ኣንዊሕክዮ ዶ፣ ብላ ብላ ኣብዚሕኪ ዶ፣ ገለ ክብሉኒ እዮም፣ ግን I don't care። በርከ፣ you know፣ እንታይ ከ ኣስተብሂለ፣ what፣ ኣነስ እንታይ ገይረላ ነዚኣ? ከመይ ጌርኩም እዚ ቪድዮ ረኣይዎ እሞ ንክንደይ ሰዓት ወሲድላ ኮይኑ? እዚ ኣነ ንባዕለይ እዚ ሕጂ ኣውስለንዳኸሽት ወላ ሓደ ቀደም ኣይግድሸሉን እየ ነይረ። ኢላ ሰባት ቀደም ክሕግዝ ከለኹ ገለ ምሻለኩም ከምዚ ስፔሲፊክ እንድሕር ሓቲቶምኒ እስከ ክሓተልካ ወይ ክርእየልካ ኢለ ይርእየሎም። ከምዚ ሕጂ ግን፣ ጃስት ንዩቲዩብ፣ ጃስት ነቲኦም ፎሎዋ እየ ዝገብሮ ዘለኹ። እዚኦም ፎሎዋ ግን ኣብዚኣ ይርእዩኒ፣ ኣብ 12,000 ግን ደቂሶም ኣለዉ። ኣብዚኣ ይመፁ እዮም። ብላዕሊ ከማን ይርእዩኒ እዮም እኳን፣ ብላዕሊ ከማን መዓት እዮም ዘለዉ። ስታቲስቲክ፣ ኣነ ስታቲስቲክ ኩሉ እንድየ ዝፍትሾ፣ ክንደይ ደቂቕ፣ ክንደይ መዓስ ወፂኡ፣ መን መዓስ ወፂኡ፣ ኩሉ ይርእዮ እየ፣ ኩሉ ገይረ፣ ፅቡቅ ገይረ። በርከ መታን ፕሮግኖስ ክህልወኒ፣ ፎርካስት፣ እዚ ዝገብሮ ዘለኹስ für was ist das, you know? Anyway፣ ደሓን sowieso ኢልካ ኣይበልካ ኩሉ ሕደ እዩ። ኩሉ ist so gegen die Luft፣ ከምዚ ስቕ ኢልካ ኢኻ ጥፍጣፍካ መወዲኢ እየ ዝዛረብ ዘለኹ። ጥፍጣፍ መንቀፂ። እዚ እንታይ ዝበሃል? እዚ ከምኡ እዩ፣ መዳኸምቲ ኢኹም። Really, really፣ ያ። Anyway፣ ግን ደሓን እቲኦም ሓደሽቲ ከዓ ትሰምዑን እምበር፣ እቲኦም ናይ ቀደም ጸሚሞም እዮም በዚ ዘረባ። እቲኦም ሓደሽቲ ግን ላይዳ ከዓ ንስኻትኩም ኣብ ዝደኸምክዎ መጺኹም፣ እቲኦም ሓደሽቲ ስለቲኦም ቀዳሞት፣ ሼር ዘይበልዎ። ኣብዚኣ ከዓኒ፣ warum bist du so? Warum ich so bin? Was ist, warum, ውይ፣ እንዳረዳእኹኻ፣ ሓወይ ማዓረይ፣ Fragezeichen፣ warum bist du so? Weil one way communication ስለ ዝበሃል ዘየለ። በቲ ጦቕ ተብሉኒ፣ ኣይትጽሓፉለይ እንዳበልኩ፣ ሕጂ ከማን ወፅየ ምሽ ጸኒሐ፣ Fragezeichen፣ nein, was gibt es aufzugeben? ወላ ሓደ እኳ aufzugeben የለን ኣሕዋተይ። Es ist ናትኩም ጉዳይ እዩ ሕጂ። ካብ ብሕጂ ናትኩም ጉዳይ እዩ። ኣጆኺ፣ ኣጆኺ። ናትኩም ጉዳይ፣ ናተይ ጉዳይ ኣይኮነን ሕጂ። ይቕጽል ድዩ ኣይቅጽልን? እስከ ኣብዚ ኸ? ያ፣ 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 ያ። ኤኒወይ፣ ደሓን፣ እወ፣ ብላብላ፣ እወ፣ ቲክቶክ ናይ ብላብላ እንድዩ ሓወይ መዓረይ። ዓለማዊ። ሕጂ ዲኻ ትፈልጠኒ ወላ ናይ ቀደም ኢኻ? ናይ ሕጂ ኢኻ ትኸውን። ናይ ፈሎው ኢልካኒ ኣለኻ፣ ዓለማዊ። እወ፣ ኣብ ብላብላ ቦታ ብላብላ እዩ ዘሎ ሓወይ መዓረይ። እንድሕር ደሊኻ ጥቁም ነገር ኣብ ዩቲዩብ ኢኻ ትኸይድ። ኣብዚ ኮንካ ትርእየኒ። ኣብኡ መዓት ፕሌይሊስት ኣለካ። እሺ? Warum bist du ብላብላ? ወይ ከምዚ ዘይከውን ኮመንት ክትጽሕፉ ግን ቀዳሞት ኢኹም። Was ist los? ወይ ሕጂ ኸኣ መሊሰ ካሴት ክውልዓልካ እዩ ንዓኻ። Was ist los? ኣብቲ ዩቲዩብ ስምዓዮ፣ መዓት ካሴት ኣለካ ኣብኡ ከምኡ። ክርዳእካ ካብ ናምባ 1 ክሳብ ናምባ 1000 ቪድዮ ረኣዮ። ኦኬ። ኣነ ኸኣ መልሲ ኣይጠፍኣንን እዩ ኣሕዋተይ። ብትግርኛ ከቢድ እዩ ብትግርኛ ንዓይ። ቀጣ ክመልሰልኩም ከምቲ ዝመስለኒ። ብጀርመን እንተዝኸውን እኳ መሕለፊ ምስ ሃለወኩም። እውይ፣ ክሳብ ሎሚ ኣይፈለጥካንን ሓወይ መዓረይ። እዚኦም እንዲዮም ሼር ዘይብሉ ኮይኖም ጠሊሞምኒ። እቲኦም ቀዳሞት ስለ ዝጠለሙኒ ብዙሕ ሓሊፉካ እሞ ክሳብ ሕጂ እንድሕር ዘይፈለጥካኒ ኣብቲ ዩቲዩብ ረኣዮ እቲ ዝሓለፈካ። ፈሎ። ናይ ፈሎ ዘይኮነ እቲ ቪድዮ ረኣይዎ። ሳብስክራይብ። Die Leute wissen in schwierigen Zeiten. No, ሳብስክራይብ። እስኪ ዳንክ ዝሓፍተይ። Ja, gerne, gerne. Nein, ich mache das ja gerne. ናትኩም ናይ ብሓቂ ክትዕወቱ እየ ዝደሊ። ብእውነት ከምዚ ምዝራበይ ከማን እቲ ናትኩም ስለ ዘይርድኣኒ። Was bin ich? Du bist glücklich. Ja, ich bin glücklich. ኣጆና እያ ትብል። ኣጆና ኣብቲ ዩቲዩብ ክሳብ ትወዳእ እዚኣ ክስታይ ሕጂ ቀሪባ እንድያ ቃዕ ክትብል እያ። ቻው ከይበልኩኹም ቃዕ ክትብል እያ። ደሓን ግን ቻው ክብለኩም እየ ካብ ሕጂ። ኣባ ዘረባ ክንቅጽል ኢና። ፈሊጠ እየ ከማን ባትሪ ወዲኣ ኮላ እየ። በርከ ስኖ ጠጠዋ የብሎን እየ። ኣብ ቲክቶክ ፕሮፋይል ኣሎ፣ ኣብኡ ኣለካ። ሕቶኻ ከማን ኣብኡ ኢኻ ትሓድጎ። ናይ ኢንተርናሽናል ቪድዮ ኣሎ፣ ናይ ኩሉ ቪድዮ ኣሎ፣ ናይ ጀርመን ከኣ ብሕልፊ ቪድዮ ኣሎ። እንድሕር ሼር ኢልኩሞ ከኣ መጻኢ ኣለዎ፣ ሼር እንድሕር ዘይበልኩሞ ከኣ መጻኢ የብሉን። እዚኣ በቃ፣ እዚ እንድዒ ብሕጂ ከይደግመልኩም ተስፋ ይገብር። Ich hoffe, das ist das letzte Mal. Wirklich. Weil ich bin auch sauer. Sauer, ከምዚ፣ ich fühl mich verarscht auf gut Deutsch. ከምዚ ምሽ ኣለኩም፣ ንሰብ ከምዚ ያ፣ ምትላል ኮይኑ ይስምዓኒ። Wirklich, weil du hilfst uns, du bist toll, ዋዕሮ እንዶ፣ ያ፣ ክንደይ ሻብ ናብ ማርስ ሰዲድኩምኒ ኣለኹም የሕዋተይ። ናይን ክሳብ ሕጂ የለኹን፣ ወፅየ፣ ተመሊሰ፣ ቆሪረ ነይረ ብደገ፣ ሕጂ ከዓ ገዛ ኣትየ መወዳእታ እዚኣ ይሰርሓ ኣለኹ፣ ክሳብ ሕጂ ኣለኺ። Ja, ich bin euch treu, ihr seid untreu. Ja, I'm loyal. እንታይ ይበሃል ብትግርኛ ሎያል? Treu. Ich bin stolz auf dich. Ich bin auch stolz auf euch. Ja, by the way, ich bin wirklich stolz auf euch. ናይ ብሓቂ ናይ ገሊኹም ስኒ ብጣዕሚ ብኣሞይ ከማን ሓደ LKW Fahrer እየ፣ ከምዚ እቲኦም ስርሐይ ምሂሮምኒ ክብለኒ ከሎስ ከይነገርክዎ ከማን፣ by the way፣ እንድሕር ኣብዚ ዘለኻ፣ ich bin sehr stolz auf dich። ክንደይ ካባኹም ስኒ ትማሊ ትማሊ ዝመጻኹም፣ ልዕሊ ኣብዚ ዝዓበኹ። ናይ ብሓቂ ኣብዚ ከኣነ ich bin wirklich stolz። እዚ ኩሉ የሕሊፍኩም፣ ክስታይ እዩ። ብጣዕሚ እንድዒ የድንቆ እየ። Weil ዓቢኹም ከለኹም ኢኹም መጺኹም። Das ist nicht einfach፣ እቲ ቋንቋ፣ ኣውስቢልዱንግ፣ ዝኾነ ኣውስቢልዱንግ ከቢድ እዩ። ግን ትፈልጡ፣ ኣብዚ ዝዓበዩ፣ ኩላቶም፣ also ማለት ብዙሓት ኣለዉ ኣውስቢልዱንግ ዘይብሎም። ብዙሓት ኣለዉ። እስኻትኩም ትማሊ ዝመጻኹም ብባሕሪ ኣውስቢልዱንግ ክትገብሩ ከለኹም፣ ብጣዕሚ የድንቆ። Egal welche Ausbildung, wirklich፣ ኣነ ich bin wirklich stolz. Und ich weiß auch፣ ብዙሓት ካልእ ክትበጽሑ ምስ ከኣልኩም፣ ልክዕ ሓበሬታ ኣብ ግዚኡ ነይርኩም እንተዝኸውን፣ ክስታይ፣ ich glaube noch erfolgreich። እቲ ክስታይ ሓገዝ ድዩ ገለ ኣይነበረን ማለት እዩ። Deswegen, anyway፣ ደሓን የሕዋተይ፣ ሕጂ ቃዕ ከይበለት፣ ich bin auch stolz auf euch. Wirklich, macht so weiter። ተስፋ ይገብር። ግን እቲ ዘድልየኩም ሓበሬታ ከኣኒ ክትደልይዎ ክትፍትኑ ኣለኩም። Es kann nicht sein፣ ኣነ በብሓደ ክምልሰልኩም ኣይክእልን እየ፣ ኣይክእልን እየ። Auch wenn ich wollte፣ 24 ሰዓት እንተዝሰርሕ ከምቲ ንዓይ ዝመጻኒ ዘሎ ሕቶታትኩም ኣይከውን እዩ። እቲ ግዜ ኣየፍቅድን እዩ። Aber ich kann auch nicht, auch mental ማለት ስኒ psychologisch ከማን ዝኾነ ቀጻሊ ሽግር ክትሰምዕ ስኒ ከቢድ እዩ። Und ናይ ሓበሻ ከዓ ትፈልጥዎ ኢኹም። ጎተት እዩ፣ ጎተት እዩ። በቃ ኩሉ ከዓ ፈቲነዮ ስለ ዝኾንኩ ich kann nicht፣ እዚ ከዓ ኣክሰፕት ግበርዎ። እንድሕር እቲ ዩቲዩብ ቀጺሉ ከዓ ንዓኹም እዩ፣ እንድሕር ጠጠው ኢሉ ከዓ ንዓኹም እዩ። በቃ ኩሉ ንዓኹም እዩ ብሓጺሩ። ያ ኣነ ኣብ ላይፍ ክኣቱ ከለኹ፣ እንድሕር ቴማ ኣለካ ሓወይ መዓረይ፣ ክንደይ ሰባት ምሳይ ላይፍ ንእተው፣ ኢንተርቪው ናብ ዩቲዩብ ምጽዶ፣ ኣነ ኢንተርቪው ክገብረክ። ሕጂ ኩላቶም እንዲዮም ከምኡ ዝብሉ። Ich bin aber nicht interessiert። እቲኣ ቴማ ናተይ ወዲኤ እየ ክወጽእ ዝደሊ። እወ፣ እወ። ያ፣ ናይን፣ ትሕዝቶ ኣለዎ፣ ያ፣ ያ፣ ትሕዝቶ ኣለዎ። እቲ ትሕዝቶ እዩ ከቢድኩም መስለኒ፣ ምሽ ዶ? እቲ ትሕዝቶ ከቢድኩም። ኤኒዌይ፣ ደሓን፣ ብሩኽ ምሸት፣ ሰሰናዩ ትምንየልኩም። Ich hoffe, ich muss das nicht mehr wiederholen. Oder vielleicht gibt es auch gar keine Wiederholung mehr. Wer weiß. ኣምላኽ ጥራይ ዝፈልጥ። ኣምላኽ ምሳኹም ይኹን። And passt auf euch auf. ኣብ ዘዘለኹም ከኣኒ፣ ክስታይ ተሓባበሩ፣ ተጠርነፉ። And ክስታይ ግበሩ ኢኹም። እዚ ኦርጋናይዝ ግበሩ። እቲ ሽግርኩም ብሓንሳብ ክትፈትሕዎ ይቐልል። ካብ በበይንኻ፣ በበይንኻ ትቃለስ፣ ብዝከኣል መጠን ኣብዚ ቲክቶክ ከማን ንኸምኡ ክንጥቀመሉ ንኽእል ኢና። በርከ ብዙሕ ሰብ ኣብ ቲክቶክ ኣሎ። ሕጂ ብኣሞይ ኣብ ሓንቲ ቪድዮ ናይ ዩኬ ገለ ዝለጥፍኳ መዓት ሰባት ኣብኡ ይመኻኸሩ ነይሮም ነንሕድሕዶም። ደስ ኢልኒ። ከምዚ እቲ ተመክሮ ዘለዎም ካብ ጀርመን ናብ ዩኬ ዝኸዱ ወይ ናብ ዩኬ ዝሓሰቡ ወይ ዘጣዕሶም ናብ ሆላንድ ዝተመለሱ መዓት ኣብኡ ኣለዉ። በቃ፣ ማለት እቲ ኮሚኒኬሽን ሽዑ ብውሽጢ ንራኸብ፣ ብውሽጢ ሕቶ ኣለኒ ገለ ኢሎም ሽዑ ነንሕድሕዶም ከዓ ይተሓጋገዙ። ካባይ፣ ኣብ ዝኾነ ቪድዮ፣ ኣባይ ጥራይ ዘይኮነስ ኣብ ናይ ካልኦት ቪድዮ ከማን ከምኡ ክትገብሩ ትኽእሉ ኢኹም። ኣብዚ ቲክቶክ ብብዝሒ ሰብ ስለ ዘሎ ሓበሬታ ክትሓቱ ትኽእሉ፣ ካልእ ሰብ ከዓ ክሕግዘኩም ይኽእል። ሕጂ እንታይ ድዩ እቲ ጸገም? ከምዚ ቀደም ዩቲዩብ ከይሃለወኒ፣ ኦዳ እዚ ቲክቶክ መዓት ግዜ እዩ ዝቐትል። Also, ich kann nicht noch ናትኩም ከዓ ብልዕሊኡ። ሕጂ ብሰንኪ ቲክቶክ ዩቲዩብ ምጅማር ከማን ናተይ ጉዳያት ቀደም ዝያዳ ዝገብሮ ዝነበርኩ ጎደሎ እየ ዝገብሮ። ኣይተኣምኑንን? ብሰንኪ ቲክቶክ and ዩቲዩብ። እዚኣ ቲክቶክ sowieso ናይ የሕምመካ እዩ ሓንጎልካ። ብእውነት ከምዚ ናይ ich muss das auch፣ ኣስተብህሉ። ብጣዕሚ ግዜ ይቐትል እዩ ኩሉ። እቲኣ ሓንቲ ቪድዮ ክትርኢ፣ እቲኣ ኣይርዳእካን እዩ ከዓኒ። ሕጂ፣ so ክስታይ እዩ። እቲ ኮመንት፣ እንተሪኤዮ ከማን በብሓደ ክምልሶ ከቢድ እዩ ንዓይ ኣሕዋተይ። ስለዚ ፕሊዝ ተረድኡ። And I hope ክሕግዘኩም። ሎም መዓልቲ ኩላትን እቲአን ቪድዮ ዝሰራሕኹን ብጣዕሚ ኣገደስቲ ኮይነን እየን ዝስምዓኒ። ሎሚ ዝተሰርሓ ካብ ዓንቶይ ኣብ ደገ ዝጸናሕኩ ሕጂ ውሽጢ ኣትየ ክሳብ ሕጂ ነብሰይ ቁሪ በረድ ኮይኑ ኣሎ ይገርመኩም። ዓንቶይ ነዊሕ ኣብ ደገ ስለ ዝነበርኩ፣ so please፣ ሼር በልዎ ንኹሉ ክበጽሖ። And ፕራይቨት፣ ኣይትጽሓፉለይ ወይ ብፕራይቨት ይደልየኪ እየ ዶ ገለ ዶ ናይ ኦርጋኒዜሽን ኣሎ ብነጻ ዝሕግዙ፣ ብነጻ ከዓኒ ካብ ከምኦም ኦርጋኒዜሽን ጥራይ ብነጻ ንኽንድዚ ሰብ ከምዚ ቀደም ዝገብሮ ዝነበርኩ ኣብዚ ጥቓየይ ኩሉ ግዜ ኣነ ኩሉ ግዜ ብነጻ እየ ዝገብሮ ነይረ ኣብዚ ጥቓይ ዘለዉ Das ist was anderes። ከምዚ ግን ብብዝሒ ማስ ሜድያ nein፣ ich kann das nicht umsonst anbieten, auch wenn ich wollte። ድማ ንመን እየ፣ መን እዩ ኸ ነቲ ናይ ብሓቂ ዝተሸገረ? ከመይ ገይረ እየ ክመርጸኩም? በርከ ንውሑዳት ሰባት ጥራይ እየ፣ wenn überhaupt, you know? Und ኩሉ ኣጋባብ ቅድም ክትፍትን ኣለካ፣ ቅድሚ፣ ንዝኾነ ነገር ክፍሊት ተውፅእ፣ you know? ነቲኦም ብነፃ ዝሕግዙ ንዕኦም ቅንዲ ሕተት፣ ድሕሪኡ ከዓኒ፣ ያ፣ ክስታይ ብክፍሊት ማለት እዩ። ብነፃ ግን ንጥር ኢልካ፣ ናይ ሬሽትኣንቫልት ወይ ናይ ክስታይ እንታይ ከዓ እንታይ ከዓ ኣነ ግን እንታይ ድየ፣ yes፣ ሓቅኻ። ኣነ ግን ይገርመካ፣ ያ፣ ክፉት ሓዲገዮ። Weil፣ እንድዒ ከምዚ ኣይፍለጥን እዩ፣ ዝኾነ ነገር፣ whatever፣ እዝን እዝን ተጋጊኺ፣ ከምዝን ከምዝን ጌጋ ጌርክን ዝብለኒ እንድሕር ደልዩ ሓደ ሰብ ብውሽጢ፣ መገዲ ክህቦ ይደሊ። You know፣ ዝኾነ in case ገለ ንዓይ ቀጣ ወይ እዚ ከምዚ ሕጂ ሓደ ብኣምሆይ እንታይ ኢሉ ጽሒፉለይ ዘይሓፍር ኣብቲ ክስታዩ ብሕጋዊ ደልየኪ ኣለኹ ወለከ፣ ንሰብ ተታልል ኣለኺ ኣብቲ ኮመንት ሓዲግለይ። ዋ፣ እንታይ ኣታሊለኩም እንድዒ? እስከ በጃኹም ንገሩኒ፣ ንስኻትኩም ከኣ ከምኡ ዝመስለኩም እንድሕር ኣሎ። ብሕጋዊ ደልየኪ ኣለኹ፣ ኣድራሻ ዘለዋ ናይዚኣ ሰብ ስኒ ንገሩኒ ኢሉ ኣብቲ ኮመንት ሓዲግለይ። ሽዑ ኣነ ብውሽጢ ጽሒፈሉ፣ መታን ከምኦም ሰባት ከኣ ብውሽጢ ክጽሕፉልካ፣ ዋ፣ ካብ ሬስታንቫልት ከኣ ጠበቓ ከይመጻካ። ንዓይ ወላ ሓደ ዘፍርሕ የለን፣ በርከ መርገጽ እየ፣ እቲ ሕጊ ከኣ ካብኡ ንላዕሊ ከም ዝፈልጦ ርግጸኛ እየ። ግን፣ እንታይ እዩ ጸገምካ? ኣበየናይ ኣታሊለካ? እስከ ኣረድኣኒ ኢለ ክንደይ ሻብ ጽሒፈሉ፣ ክንደይ ጸርፊ ሰዲድለይ። እዚ ከኣኒ ኣየተባብዓካን እዩ፣ ዝኢታት ከኣኒ። ሓቂ ክብለኩም፣ ህኮት እዩ ሽሙ ነይሩ። ህኮት። ኣነ ብሽምኩም እንድየ ዝብለኩም፣ ግን ድሮ ቀይርዋ ኸውን። ግርም እንድያ እዚኣ ቲክቶክ ንሰረቕቲ፣ ወይ ንስድታት። ህኮት እዩ ሽሙ ነይሩ፣ ብትግርኛ ህኮት ዝተጻሓፈት። ኣነ ኸኣ ኣይርስዖን እየ፣ ዝተንከፈኒ ኣይርስዖን እየ። ግን ላይዳ፣ ich weiß es nicht፣ ክስታይ፣ ናይ ብሓቂ ሽሙ እንተዝፈልጦ ጽቡቕ ነይሩ። ፐርከ ሽዑ ኣብ መወዳእታ ምስ ኣብዝሖ፣ ስማዕ፣ እዚ ኩሉ ትገብሮ ዘለኻ ንዓኻ ጽባሕ ንኮ ክሕትተካ እዩ። ንስኻ ብሕጊ ተፈራርሓኒ ዘለኻ ንዓኻ እዩ ዘሕትተካ ዘሎ። ቀዳማይ ነገር ንጥር ኢልካ፣ ተታልል ኣለኺ ኣይበሃልን እዩ። ንማንም ሰብ ኣየታልልኩን ብጀካ ንጽቡቕ። ካልኣይ ነገር ከኣ እዚ ኩሉ ጸርፊ ከማን የሕትተካ እዩ። ዝኾነ ጸርፊ ኣብዚ ሶሻል ሜድያ ነካይዶ የሕትተካ እዩ። ገናውዞ ከምቲ ናይቲ ኣጓል ዝበልኩ ሂዩመን ሄር ትሸይጥ፣ ዌስተርን ዩኒየን መንግስቲ ዘይፈልጦ፣ እዚ ከማን የሕትታ እዩ። እሳ ንባዕላ ትማሊ ትማሊ ከምቲ ዝሰማዕክዎ ሓደ ዝጸረፋ ከሲሳ ኣላ። እዚ ከማን ወይ፣ you know, you have to know what you do ኣብዚ ሶሻል ሜድያ። You know፣ እዛ ሕጂ ደሓን፣ መንግስቲ ክፈልጥ እንድሕር ዘይብሉ ብዌስተርን ዩኒየን ሂዩመን ሄር ግዝኣ ክትብል ኮላ፣ ያ ንዓ እዩ ዘሕትታ። ንዓ ጽቡቅ ገይሩ ክሕትታ ይኽእል እዩ። በርከ ንገበን ትዕድም ኣላ ማለት እዩ። ተረዲኹምኒ? መንግስቲ ከይፈልጦ ኢልካ፣ ዋ፣ ጸሊም ገንዘብ ከኣ ኣይኮነን። ንዓኣ፣ ክተመዝግቦ እያ ኣብቲ ክስታይ። እሳ ንባዕላ ኣብቲ ዝተተንከፈትሉ፣ ንሰብ ከሲሳ ከምቲ ዝሰማዕኹ ኣብዚ ሶሻል ሜድያ እየ ሰሚዐዮ። I don't know ሓቂ ድዩ ኣይሓቅን። ሓደ ሓውና ወረቐቱ ከርተት ኣቢላቶ ኣላ ገለ ይብሉ ነይሮም ሓደ ግዜ። ኣጋጣሚ እየ እዚ ኩሉ ዝሰምዖ እምበር ብዙሕ ከማን ኣብ ክስታይ ኣይኣቱን እየ። ኣብዚ ኸዓ መፅያስኒ ነቲኤን ኣዴታት ወይ፣ ያ፣ whatever፣ ያ፣ ሲንግል ማዘር፣ ካብ ናይ ደቀን ገንዘብ ስኒ ሂዩመን ሄር ኣባይ ክትገዝኣስ ብዌስተርን ዩኒየን። እዚ ኸዓ ከምዚኢታት የሕርቐኒ እዩ። ፐርከ ነቲ ሰብ ኣብ ጠንቂ ትእትዎ ኣለኻ። ጽባሕ ንኮ ኣንኳይ ሂዩመን ሄር ክረኽባ ደቀን ክስእናሉ ዝኽእላ ግዜ ክመጽእ ይኽእል እዩ። You know, so it's very dangerous። ኣብዚ ናትና ብዘይ ምፍላጥ ንገብሮ ድዩ እንታይ እዩ ኣይርድኣንን እዩ። ወይ ንናትካ ጥቕሚ ኢልካ፣ እስኻ ክትትንከፍ ከለኻ ሕግኻ ትፈልጥ ኢኻ። ንኻልእ ሰብ ናቱ፣ ፐርከ እቲኤን ኣዴታት ከምኡ ዝገብራ ሎሚ ሂዩመን ሄር ኢለን፣ ተሓቢአን ብዌስተርን ዩኒየን ዝሰዳ ጽባሕ ንኮ፣ ማንም ሰብ ኣይረድአን እዩ። ኣብ ሽግር እንድሕር ወረቐተን ተባላሹ፣ ደቀን ተኸሊአን፣ ገንዘብ ክልተ ወርሒ ቀጺዖመን፣ ማንም ሰብ ኣይሓታን እዩ። It's not your business. ዶኽ፣ it is my business። ጽባሕ ንኮ እዚኤን ኣዋልድ ንዓየን ዝጽሕፋለይ ሓፍተይ መዓረይ። እንድሕር መሓዛኣ ኮንኪ ወይ ንገርያ ደሓን። ጽባሕ ንኮ እዚኤን ተሸጊረን፣ ፕሊስ ሓግዝና፣ መንግስቲ ከምኡ እንድዮም ዝጽሕፉለይ። ብዙሓት እኮ ሕጂ ከምዚኢታት እዩ መብዛሕትኡ ዝመጽኣኒ። ያ፣ ሶ ኣነ ናታ ክዛረብ ገለ ኣይኮንኩን፣ ግን ቢዝነስ ክትገብር ከለኻ ከማን you cannot ነቲ ካልእ ሰብ ክትጠብሶ ኣይትኽእልን ኢኻ። ንዕኡ ነቲኣ ሲንግል ማማ ተጠቢሳ ኣብ እሳ ኸዓ ስኒ ሕሰብሉ ከምዚ ኢንፎርሜሽን ክተተሓላለፍ ከለኻ ቅድም ባዕልኻ ክተረጋግጽ ኣለካ። ዌስተርን ዩኒየን ከዓኒ ብሰንኪ ከምዚኢታት ከኣ ገንዘብ ብብዝሒ ካብ ካልእ ዝተቐበሉ፣ ኣነ ዝፈልጦም ኣለዉ፣ ኣብ ሽግር ዝበጽሑ፣ ጀርመን ደይ ኣይፈልጦን እዩ፣ ወይ እቲ መንግስቲ ደይ ኣይፈልጦን እዩ። None of your business ትብለኒ ዘለኻ፣ it is my business because ዝኾነ፣ ሓፍተይ ወይ ኣሕዋተይ እሳተን ንዓኣ ኣሚነን እንድሕር ከምኡ ገይረን፣ እሳተን እየን ኣብ ሽግር ዝኣትዋ። እስኺ ኮንክን ወይ እስኻ ኣይኮንካን መሓዛ እንድሕር ኮንካ፣ you know፣ ንዓኣ ኸዓ ከምኡ በላ። ጽባሕ ንኮ እሳ ድያ ክትረድአን? እሳ ድያ ሽዕኡ ደቀን ክትመልሶም? You know፣ ብርከ እንድሕር ሓንቲ ኣደ ከምኡ ጌራ 200፣ 300፣ 400 ቀሊል ኣይኮነን እኳ። 400 እኳ ባዕልኻ ዘይትሰርሖ ቀሊል ይመስለካ። ካብ መንግስቲ እንድሕር ተቐቢልካ፣ ኣብ ባዕልኻ ክትሰርሖ ከለኻ ክንደይ ሰዓት ከም ትሰርሓሉ ብ12 ኦይሮ ዝኽፈሉ ይፈልጥዎ እዮም እዚ ጽቡቅ ገይሮም። እሳ ከዓኒ ኣይርድኣን ይኸውን። እሳተን ኣይርድአን ይኸውን። ከምዚ ምቻለኩም ባዕልኻ ዘይወፈርካሉ እቲ ኣተሓሕዛ ገንዘብ፣ እቲ ዓቕን ገንዘብ ኣይትፈልጦን ኢኻ። እሳተን ነቲ ኣብ ሂውመን ሄር ጥራይ እያ ትረኣየን። እቲ መንግስቲ ግን ካልእ እዩ ዝረኣዮ። ናይ ክንደይ ሰባት ዝሰርሑ እዩ እቲ ገንዘብ፣ ተረዲእኻኒ? ስለዚ ሽዕኡ እቲኣ እንታይ ትኸውን ኣላ መሲልኩም? ነቲ መንግስቲ ሽዕኡ ይሕርቆ፣ ወረቐታ ይባላሾ፣ ኤንድ ኣብ ሕቶ ትኣቱ። እዚኣ ስኒ ንደቃ ደኣ እንታይ ትቕልቦም ኣላ? 400 ንፀጉራ ተውፅእ ኮላ። Und überhaupt ካበይ ከምፅኣቶ ወይ ድማ ካልእ ጸሊም ስራሕ ኣለዋ ዶ ኢላ እሳ እያ ኣብ ጠንቂ ትኣቱ። እሳ ከዓኒ ኣብ ክንደይ ኣለዋ ብዘይ ምፍላጥ ዝኣትውዎ ሽግር ዝፅሕፉለይ። ስለዚ ይፈልጥ እየ ኣብ ምንታይ ከም ዝኣትዉ። ኣነ እስኺ ኮንክን ትፈልጢ ወይ እስኻ መሓዛኣ እንድሕር ኮንካ ንገረለይ። ብርከ ኣገዳሲ እዩ። ወፅያ ኸማን ኣብዚ እሳ፣ by the way፣ እሳ ኸማን ኣነ ይፈቱን እንድየ ብዛዕባ ዝኾነ ሰብ ክዛረብ። መፅያ ክትዛረበኒ ትኽእል እያ። ደስ ምስ በለኒ ንዓይ። በርከ፣ እዚኣ ኸማን ክትምልሳ ኣብዚ ላይፍ ደስ ምስ በለኒ ይዕድማ ኣብዚ ንዓኣ ወይ ድማ፣ ያ፣ ኣብዚ ናተይ ይዕድማ። ኢል ኣብቲ ቪድዮ ኸማን ኢለ ኣለኹ፣ ኣብቲ ኮመንት ሕደግ እዮሞኒ። ኣብቲ ኮመንት ዩቲዩብ ናተይ ሽዕኡ ወይ ድማ ብውሽጢ ፀሓፍለይ፣ ወይ ሜሰንጀር ፀሓፍለይ ብዝጠዓመክ መገዲ። እዚ ዝብሎ ዘለኹ ኣነ ከምዚ ሕሜታ ኣይኮነን። Just we have to be careful, you know። ስኽናትክ መሰል ክትንከፊ ከለኺ ክትፈልጢ ከለኺ ኣነ ኸዓ ናይ ኣሕዋተይ ይፈልጥ እየ፣ you know። ኣነ ኸዓ ንዐአን እዩ ዘርእየለን። እስኺ ምሽ ንነብስኺ ዘሪኽላ ነቲ ሰብ፣ ኣብ ዘይከውን ከርተት ዘይጠቅም ክሲ ጌርኪ ኣነ ኸዓ ንኣሕዋተይ ክዘርእየለን ይደሊ። በርከ ደቀን ፅባሕ ንኮ ብ400 ኣይረኽብኦን እየን። እስኺ ግን 400 ብሓደ ሂውመን ሄር ትገብሪ ኣለኺ። Deswegen, es ist sehr wichtiges Thema። ኣብዚ መፂና ደስ ምስ በለኒ ወይ ድማ ኦፊሻሊ ቪድዮ ስርሒ ኣነ ዝበልክዎ ተጋጊአ ኢለኒ ኢርኪ ነቲአን ከምኡ ዝበልክየን። በርከ እዚ ኣነ ዝብሎ ዘለኹ ኸማን ንኹሉ ሰብ ኣይበፅሖን እዩ። ኣነ ኸዓ ቀጣ ዘይምዘራረበ ንዓኣ ኣብቲ ካልእ ቪድዮ ገሊፀዮ ኣለኹ። ቅድሚ ሕጂ ዩቲዩብ ጀሚረ ኣለኹ እሞ ከምዚ ንገርለይ ኣብቲ ናትክ ቻነል ኢለያ። እሱ እዩ ኸማን ቀጣ ዘይፀሓፈኒ ኣብኣ። ቀንዲ እምበር ቀጣ ክፅሕፈላ ኸማን ቀሊል ነይሩ። ኣባ፣ erstens እሳ ኦፍን ኢላ እያ ኣብቲ ኦንላይን እያ ከምኡ ኢላ ኩሉ ሰብ ከም ዝሰምዖ፣ ኣነ ኸዓ ኩሉ ሰብ ከም ዝሰምዖ ክምልስ ኣለኒ። ብውሽጢ እንድሕር ፅሒፈላ ግን ንማንም ሰብ ኣይመፅኦን እዩ፣ you know። ያ፣ ኩክማል፣ እዚ ሕጂ ሕስድና መሲልዎ። ሕስድና ኣይኮነን። ኣነ ዝሕስደሉ መገዲ ወላ ሓደ የለን። ኣይትፈልጠንን ኢኻ እስኻ፣ ሎሚ ኢኻ ተላሊኻኒ። ስለዚ ክትፈልጥ ኣይትኽእልን ኢኻ ኸዓ መን ከም ዝኾንኩ፣ እንታይ ከም ዝገብር። ኣነ ግን ንቢዝነስ ኢለ ንማንም ሰብ፣ ከም ዝግበር ኣይብሎን እየ። ንዕኡ ኣብ ጠንቂ ዘእትዎ። ኦኬ? ስለዚ፣ ቀልጢፍኩም ናብ ኔጋቲቭ ኣይትእተዉ። ኣብ ፅሑላ ግን፣ ኦኬ? ኔጋቲቭ ኣይኮነን። እስኻ ኸዓ ወይ እስኺ ሂውመን ሄር ካብኣ ትገዝእ እንድሕር ኮንክ ኸዓ፣ ፅቡቅ ክላየንት፣ ሎያል ክላየንት ኢኻ ማለት እዩ። እዚ ኩሉ ትካታዕ ዘለኻ ሕስድና ኣይኮነን። It's the truth። ያ።